فطرت السلام تغنيت نحدري أول حبل تغنينا مدري سلا نفستنا أفينا تبحري حجونا نكاس وانا تحتا سلا زنغسنا اللي وحلي بقوتا عمام تدمينا نزلو ايدك حالو والله سماينا نوبيدو وموطع لكاتي تجميرنا خزات مرامك قويس زرعة سمريت لا يرفض صديق كيف وصنا سبت كيسعنا زرعي عسير سنة عسير سنة يكرامتي وعجز صبره تقوي خلنا يوم تسائي سرقيانا كم عيني عارات صديق عدسنا دفن حبابات سفرة قلبه مهرت بحرين تكنولوجي مرمر بحرين ننقص ونقبرق شنشاي كتام أبرق ننقص رجو وننقص بيتنا ساعة حدث مكاني مسمار وجهات مسكاب تاريخ ورقع ودمنا سلام تخطاتلتي نايز channel كما يتخونو تبوك تكونو ناي وترو تمنيتنان بحقنانيو كم وترو بزانا فرحي ودر فيك جمر كلهو مورالك حفي زبل ننكس زبل ناي بحكي زاس نتبنيا زيا مثاقت من قتي موا تمتفلتو صحفلنا نعي مورالي حفيا تبلاني ناي بحكي نكاس حبرتسب كم زيد نكاس اندي حبرتسب ناقن مليس كان نخص كتبل كلادما كاب ولدنا ولدو كسجر زلو حدا كابتي صبق زغني value ويون كبرنا حزبنا سلازغونت very important من البات نوحكم طلع نقرو نكعصر لكم كفتن ناتكم فيدباك هابو انا بتعمي هذا استبلان ذات واي بزعق زي زمتا نفرهي ودما رحوس حدش عمد thank you very much سلازي بهار زخونه سراحتكي بزي قدس كابي منشوغن نفرهي ود تعمل صبغ زخونه درفتاتيو نشانا لي دما مخفتك خون كلو نزين قبرو زبالة زخوني سمعني هايلو من ريو متقللام اب قرباب تنازلو اي بحكي زي قرميو حدش كازي يكوني ኤርትራ ብዙ ትጽዕረሎም ንድሕነቶም ብዙሕ ዋጋ ትኸፍል ኣብ መወዳእታ ግን ምጥላም ዝኣመሎም ጎረባብቲ ክንረክን ፍትን ኢና እዚ ስለምንታይ ኮይኑ ናይ ብሓቂ ግን ከምዚ ዝበሃል ዘሎ ኤርትራ ብሓቂ ዳ ተጠሊማ ዘላ ኣብዚ ትርየና ሚድያ ብሰፊሑ ብዛዕባኡ ክዛረብ ጀሚሩ ኣሎ ናይ ዞባና ክህልዩ ብዓለም ደረጃ ድማ ክንርየና ውድድር ናይ ሓያላት ናበይ ገፁ ይኸይድ ኣሎ ልዑል ኣገዳስነት ዘለዎ ብቁጠባ ብቴክኖሎጂ ብፅልዋ ብኩሉ መዳይ ክንርየና بمولو تنقبر دما بقى تام تزواوارن مس هاجرنا مس زبنا ركب زلوا سلو زغني كسام موداتا مسانا صنعون بلاكم لايك قبرو سبورت قبرو دقفكم حبو ريتوهم قدفو إذا channel دما ناتكم دقف العلمان نم يقدسو مجمريا بزغن جمرينا let's go. Reporting that White House National Security Advisor Jake Sullivan actually presented President Joe Biden with options for a potential U.S. attack on Iran's nuclear facilities. So let me just pause to make sure you guys absorb that. Okay. Jake Sullivan was presenting Joe Biden options for the United States military to carry out strikes against Iran, specifically Iran's nuclear facilities. So, እንታይ ዝበሃል ዘሎ ናይ ብሓቂ ጆ ባይደን ስነዘን ተሪፈን ዘለዎ መዓልታት ከመይ ገይሩ ይፅረግ ጥራይካ ክትብል ዘለካ እምበር ኣብዘን ቀረባ ካብ ዝሰዓር ዳርጋ ክንደይ ዋርሕ ኣቁፂሩ ዘሎ ሕጂ ድማ ካብ ስልጣኑ ንኽእለ ናይ መዓልታት ሕልቶ ተሪፍዎ ዘሎ ጆ ባይደን ናሽናል ሴኪሪቲ ኣድቫይዘር ናቱ ጃክ ሰሊቫን እንታይ ዝብል ፕላን ኣቕሪብሉ ነይሩ ይበሃል ኣሎ እዚ ሕጂ ምስጢር ኮይኑ ዝወፀ እዩ ምስጢር ነይሩ ናብ ህዝቢ ወፂኡ ዘሎ ጉዳይ እዩ ኣዛረቡ ጫውጫቕ ዘብል ዘሎ ኩነታት እዩ ንኢራን ንክሓርማ ጆ ባይደን ሕራይ ንኽብል ፕላን ከም ዝቐረብሉ ናብ ሕጂ ኣነ ናተይ ትንተና ኣለኒ ኣብዚ
جاك سليفان مالت زتري وزلهم يو ناشنال سكيورتي ادفايزر ناي جو بايدن مالت يو بخاله زراربا قمتنا بالكابت تتخكلኛ سلطان تكون زارب دما بريزيدنت ناي امريكا مالت يو نزن زحلف 4 عامت زما حدره نسون بدحر مغارجو زلون يو امبر جو بايدن الناس كله نريو زلنا غيرو ونيرو يلزا من سب يلن ابزن ناي مود اتتريفن وزلو معلت تيغبرالو ብዙ አጽዋር ካብ አሜሪካ ንዩክሬን የውሕስ ከም ዘሎ ይዝንገር ከምኡ ናብ እስራኤል እሱ ምኽኣል ውሒድዎ ተገብር ሓሲቡ ኣብዘን ተሪፈን ዘለዋ መዓልታት ንኢራን ንክሃርሙ ንባይደን ከም ዝሓተቶ ናብ ሕጂ ንባይደን ሓቲትዎ ኢሎም ከውፅዎ ከለዉ እቲ ህዝቢ እንታይ ብል ሪኣክሽን ክፈልጡ ኢሎም እዮም እምበር ምሕታት ዘድልዮ ወይ እውን ባይደን እምቢ ስለ ዝበሎም ስለ ዝገጥፍዎ ማለት ኣይኮነን እቲ ሓሳብ ንባዕሉ ግን ክሳብ ክንደይ ካብ ኩናት ዘይፀግቡ ምዃኖም ብፍላይ ናይ ባይደን ምሕደራ ሓንቲ ሌጋሲ ናቱ ወይ እውን መለለይ ታርጋ ናቱ መዘከርታ ናቱ ኩናት እዩ ኩናት ኩሉ ነገር ክገብር ከም ዝኽእል ሕጂ እውን ክሳብ ላስት ሞመንት ሳብ ናይ መወዳእታ መዓልቲ ዕለት 20 እንድዩ ክህለ ዕለት 20 ንግሆ ምናልባት ሰዓት 8 ክህለ ተኮይኑ ሰዓት 7 እውን ገለ ነገር ክገብር ክእል ኸውን ኢልካ ክትግምት ትኽእል ኢኻ ሓደ ጆ ባይደን ከምዘይ ናብ ስልጣኑ እንድዩ ዝንገር ዘሎ ከምዘይነበረ እውን እዚኦም ኣብ ትሕቲኡ ዘለዉ ግን ጆ ባይደን እቲ ዶናልድ ትራምፕ ነቲ ናቶም ኣካይዳ ክፀልዎ ከም ዝኽእል ስለ ዝፈልጡ ዘለዉ ብዝተፈላለየ መንገዲ ነቲ ኩነታት ዝደልይዎ ኣብ ግምት ናቱ ከትርፍዎ ይደልዩን እዮም ዘለዉ ስለዚ ዋላ እቲ ናይ እስራኤል መራሒ ቤንያሚን ነተንያሁ ዝበሃል ምስ ዶናልድ ትራምፕ ፅቡቅ ርክብ ኣለዎ ዶናልድ ትራምፕ እዩ ዝሕሾ ገለ እኳ እንተተባሃለ ብድሕሪ መጋረጃ ግን ድሌቱ ዝገብረሉ እዚ ናይ ጆ ባይደን መንግስቲ ምዃኑ ይፈልጥ እዩ ንኸብስሉ ኢሎም እዮም ከምኡ ዶናልድ ትራምፕ ንኢጎ ናቱ ንኸብሉ ኢሎም እዮም ዝያዳ ንዓኻ ኢና ንፈቱ ገለ ዝብሉ ዘለዉ ካብ ናተይ መረዳእታ እምበር ከምዚ ናይ ባይደን ገይሩ ብዘይግብረ መልሲ ዝደልዮ ኣፅዋር ክቦ ዝኽእል I don't know ዶናልድ ትራምፕ ንእስራኤል ኣይትግበር ክብላ እዩ ዝብል እምነት የብለይን እኮ ግን ካብኡ ናብኡ ካብዚ ናይ ጆ ባይደን ዝኸፍእ ክገብሮ ዝኽእል ነገር ግን የለን ምክንያቱ ኩሉ ዓይነት ኣፅዋር ሂቡ ዝኽእሉ ህልቂት ኣብ ቀዛር ኢና ዘለና ውፅኢት ናይዚ ምዕደራ እዚ እዩ ስለዚ ወሲኾም ኣብዘን ተሪፈን ዘለዋ መዓልታት ድማ ንኢራን ነቲ ኒኩለራዊ ቦታ ዝብልዎ ዘሎ ክሓርምዎ ፕላን ገይሮም ከም ዝነበሩ እውን ጆ ባይደን እምቢ ኢልዎም ድማ እዮም ዝብሉ ዘለዉ ናው that's another thing ንሽተይ ንስማዕ እዮም if the Iranians move toward building nuclear weapons before January 20th. Okay, so let's just pause for a second and take in how unbelievably absurd that would be. Okay, you've got weeks left in your administration. Imagine if the United States, under the last few weeks that Biden is in power, decides to carry out military activity against Iran. And essentially, that is an escalation of epic proportions. Okay, the US at that point would be in a hot war with Iran. And then Donald Trump takes over. Jake Sullivan is one of the people that I am very happy to not have to hear from for a while until the next corporate Democrat gets elected. I'm sure they'll have some role. It's always the same people over and over again. But the irresponsible nature of this really does blow my mind. So let me give you some more details about it. So basically, during Donald Trump. So እንታይ እዩ ዝበሃል ዘሎ እዚ ዶናልድ እዚ ጃክ ሰሊቫን ዝበሃል ሓደ ካብቶም ልዑል ሓደጋ ዘለዎ ክፈጥሩ ዝኽእሉን ዓለምና ዝተባሃለ ሰብ እዩ ዳርጋ ብዙሓት ሰባት ምስ ኣነ ሰማምዑ ነገር እንተሎ ነዚ ሰብ እዚ እንተወሓደን 4 ዓመት ብወግዓይ ንሪኦ ንኸውን እምበር ተጠውዩ ካልእ ወይ ንዑ ዝመስል ፎቶኮፕ ናቱ ብካልእ መንገዲ ክምለስ ምዃኑ ፍሉጥ እንድዩ ድሮቲ ናቲ ቦታ ክሕዝ ተመሪፁ ዘሎ ማይክ ዎልስ ዝበሃል ዘለውን ምስ ብቐረባ ይሰርሕ ከም ዘሎ ባዕሉ ብኣፉ ክነግር ሰሚዕና ኢና እቲ ናይ ዶናልድ ትራምፕ ናሽናል ሴኪሪቲ ኣድቫይዘር በዚ ኮይኑ በቲ እዚ ንሪኦ ዘለና ተርእዮ ብሓቂ እዚኦም ሰባት እዚኣቶም ካብ ኩናት ክንምንታይ ረብሓ ከም ዘሎ እቲ ረብሓ ካብ ኩናት ዝርከብ ድማ ብዝኾነ ይኹን ዋጋ ክስገረሉ ዝኽእል ወይ እውን ን4 ዓመት ኣብ ትሕቲ ዶናልድ ትራምፕ ብዘይ ኩናትን ዕግርግርን ክሕልፍዎ ኣዝዩ ክከብዶም ምዃኑ እዮም ዝርዳእና ዘሎ ስለዚ መንገዲ ክፈጥሩ እዮም ነዚያ ሕጂ ዝገብርዋ ዘሎ ስለምንታይ እዮም እንድሕሪ እቲ ኩናት ሆት ውዑይ ኩናት ተጀሚሩ ዶናልድ ትራምፕ መፂኡ ጠጠው ከብለ ይክእልኒ ጥራይ ኢዱ እቲ ዝኽእል ወይ ገለ ክገብር ይኽእል ስለዚ ናይ ዩክሬን ኩናት ይሞተሎም ስለ ዘሎ ጠጠው ክብል ስለ ዝኽእል ዓብ ፍርሂ ገይሩሎም ዘሎ ምክንያቱ እዚ ኩሉ ቢልዮናት መፅዋር ዝሽየጥ ዝነበረ ቤን ገይሩ ክመፅእ ናይ ዩክሬን ኩናት ጠጠው እንድሕሪ ኢሉ ናይ እስራኤል ኩነታት ድማ መዕለቢ ዝረኸበ ይመስል ኣሎ ምስ ኢራን ውግእ እንተደይ ተጀሚሩ ካበዮም ኣታዊ ክረኽቡ ስለዚ ኣታዊ ንምርካብ ኩሉ ዝከኣሎም ክገብሩ እዮም ስለዚ ዶናልድ ትራምፕ ኩናት ዘይፈቱ ተኮይኑ ንንገይሮም ሕማቕ እዩ ንንገይሮም ሕማቕ ስለ ዝኾነ ድማ ኮሎ ጌና ንዑ ማኖ ከትሕዝዎ ኣብታ ጉዳይት እያ ይፈኽእትዎ እዮም ዝደልዩ ዘለዉ
كساب سلطانو زحز بزح انقفات كغاطم كم زخلي زنجر زلو زي فتنه قتلت اب ناي دونالد ترامب هوتيل زغاطم مس إيلون ماسك خو فطرو وزفتنو زلو إيلون ماسك انصارتي ناي باسوار مشات زخزب كامبانيتات انصارو مي زخي زلو ايفن نتوم نفرت كوينات دفري زلو يو ناي بحكي مزمستن منግስት امريكا نطقمم بزي طقم اصوارنا شتو لعل متن زخص بزلو زياتهم كل ليلهم زبل منقد سلا زلو ويون حساب سلا زلو كم توسخ دما دونالد ترامب تاير ولو Department of Government Efficiency ዝብል ዶች ዝበሃል ሓደ ዲፓርትመንት ገይሩ ኢሎን ማስክን ቬቬክን ክመርሕዎ እዮም ስለዚ እዚኣቶም እውን ነቲ ቢልዮናት ናብቲ ሚኒስትር ምክልኻል ዝኸይድ ዘሎ ናበይ ኣትሎ ንዕውድ ቸክ ክገብርዎ ስለ ዝኽእሉ ናይ ዶናልድ ትራምፕን ኢሎን ማስክን ዝምድና ክበትክዎ ብጣዕሚ እዮም ዝፅዕሩ ዘለው እቲ ዕላማ ድማ ወትሩ ኮንቲኒየስ ወርክ ቀፃሊ ውግእ ረብሓ ስለ ዘለዎ እቶም ናይ ኣፅዋር ካምፓኒታት ድማ ነቲ መንግስቲ ኣሜሪካ ፅቡቅ ገይሮም ሒዞም መስሎ ዘለው ናብትን ንኸይብል ናብ ዓመታት ሒዞም ነይሮም ሕጂ ግን ካብ ኢዶም ክወፅእ ዝኽእል መንግስቲ ይረኣዮም ስለ ዘሎ ናይ ዓቕሊ ፅበት ብመንገዲ ስለያዊ መርበብ ብመንገዲ CIA ድዩ FBI ድዩ ኩሉ ነገር እዮም ክገብሩ ዝፍትኑ ዘለው ውብልቲ እዚ ኩሉ ንሪኦ ዘለና ድማ ንኤርትራ ብኸመይ ክፀልዋ እንተኢልና ኤርትራ ኩሉ እዚ ንሪኦ ዘለና ሕንፍሽፍሽ ለውጢ ንኤርትራ ፅቡቅ ጥራይ ክኸውን ዝኽእል ስለምንታይ ከም ዝብል ዘለዎ ስታተስኮ እቲ ቀደም ዝነበረ ሲስተም ንኤርትራ ጎዲእዋ እዩ ኤርትራ በቲ ዝነበረ ሲስተም ዝተጎድአት እያ እዚ ሕጂ ዝሕቆን ዘሎ ንሪኦ ዘለና ይተሓቆን ኤርትራ ከም ሃገር ክትሪኦ ከለካ ክትረብሕ እያ ትኽእል ካብቲ ናይ ቀደም ዝኸፍእ ክመፅእ ኣይክእልን እዩ እዚኣ ጥራይ ኢኻ እታ መረዳእታ ክንሕዛ ዘለና ከም ኤርትራዊ ብኤርትራ ደረጃ ተሪኻዮ ከም ኤርትራዊ ኣብ ስደት ትቕመጥ ዘለካ ብፍላይ ኣብ ኤሮጳ ትቕመጥ ዘለካ እዚ ኩሉ ዝሕቆነ ዘሎ ሓደገኛ ይክኸውን ንኤሮጳ ዝኾነ ነገር ፅቡቅ ካብዚ ክመፅእ ኣይክእልን እዩ እዚ በዚ ካፈላለዩ ኢኻ ትሪኦ ኤርትራ ከም ሃገር በዚ ሕጂ ዝግበር ዘሎ ዝሕቆን ዘሎ ኩነታት ፅቡቅ ነገር ክመፅእ ይኽእል እዩ ሓደ ኣሜሪካ ውሽጣዊ ጉዳያን ካልኦት ሓይልታትን ስለ ዝብርትዕዋ ዘለው ኣብ ዘየድሊ ጓል መንገዲ ምስ ካልኦት ሃገራት ሕነቕንቕ ክትብል ኣይኮነትን ኣብቲ ዘዋፅኣ ኩነታት ዝያዳ ክትጓየ ክትፍትን እያ በቲ ካልእ መንገዲ ኸ እንታይ ክንርኢና እንድሕሪ ኣሜሪካ ካልእ ጉዳያ ካልእ ዋኒና ዓጢጥዋ ኣብኡ ጥራይ ክትተሓዝ ጀሚራ እንታይ ክንርኢ ክንፍትን ኢና ንሕና እቲ أمريكا أب قدايات راك كتتكور جميرة إيرترا انتهى تدلي خاب أمريكا إخلاي تدلي جنزب حاجة زي تدلي كلام ملاي تدلي يتكمن أجرخو من أكبولنا أمريكا لما بدين جالس أنا إيرترا دي كونه قدايا يعط أصل زلوا قدايا نبرت إيه خيس زلوا وانينا خد جبريا وانينا مقبار مال دمان حاجات كم على إيرترا الدليل فترة لنا كاب زيد اللي أجمعنا أمريكا تعرف هاي خلا زمان اللي جا أمريكا إذا قدها حجت تجميروا الله زلوا كل أغلبها قال نخال أجري فوقت تكرين بلنا جن attention كوميدماتي من قصنا أمريكا تزلوا وجحمت إنك علينا يبرس لزلوا باجت أبزيد اللي سلزي كون سلزي كل تدخل لما تتعوز جبر زنا بر حيلي نعتقو قد الخليف سلزي كابزون تغني إيرترا بزع ربحك الوايو نزيات راي أبقى متحزنا كن كيتن كلالنا ناتنا تمنيتيو وتزيد كن ريانا درس عدة معطات دونالد ترامب بسلطان بس مثلا تي كونز جبو كن ريا كن جمرينا بعد كساب نسوز في الترجن وات كابزين حجي كن جنزوبا نخلنا قرن تلو يتكونتات نبيك خي كم صغير ناو كما كلاي مبرأ كن وتسعي كونان يتكونتات رأي وكما يغير كم زلو Foreign ministers from Germany and France are visiting Syria. It's their outreach to the new regime in Damascus. And fun fact, the new Syrian rulers are still on the European Union's terror list, a minor inconvenience that Berlin and Paris ignored. And it actually gets worse. Before the trip, the German foreign minister was pretty hopeful. She talked about a reset with Syria. She said she was going to Damascus with a quote-unquote outstretched hand. Those were her exact words, outstretched hand. Unfortunately, nobody's shaking that outstretched hand. You see, the new Syrian rulers are conservative Islamists. Shaking a woman's hand is beneath them. So every أوروبا زرقبوا زلوا خاكال أرستيو تدراماتنا أوروبا نبيني زلوا ناب سوريا خيدوم نتقدم قبر الشبراء لهم بنا أمريكا تحساس بعد ما كسب 10 مليون نزي سب زي قتل ويزت حزت زبل ساب حجون كابتنا FBI حبريتاني تمناتهم زي عليو ربحاناتهم كومز جمرة قبر الشبراء يكون ولا ديابلوس كون مساحان خسر حس أجمع يبلو من سلزي منيستر قدات وصاينا جرمن ويقول حتى أدارجا كم بامبلا سبزتك أملا زولا بزوانزي بزخود التجيجات رايت فتسم زربا جيجا أكايدا جيجا أب تشاينا خيدا وردت أب راشا خي أب كلا علم كيدا بزح وردت زقات ما زلوا الجدما إدنا زرقحنا من سوريا من الرخاب على إلى خيدا إدام زرقح السلام زبلاسينا هاي لهم كا بزعبا مع الدراما يزقبر زلوا انتهي تحتوقه تيم راحنا سوريا غوي نزلت محمد جولان زبلو زلو اخرار الاسلام سلازخونه قال نسيت السلام يبلي اوتش
እዚኣ ቤላ ገይራ ሃሪማቶም ኤውሮጳውያን ምክንያቱ ነቲ ግብረ ሽበራ ኣኽራርነት ዶ ገለመለ ዶ እናበላ ኣብዚ ኤውሮጳ ሰብ ረቢሾም ኣሎ ረብሖም ክኸውን ከሎ ኢዶም ንዘይስዕሞም ከደማ ባዕዶም ጉንብሕብሕ ክብሉ ፀገም ከም ዘይብሎም ኢና ንርኢ ዘለና this is very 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 interesting ናይ ብሓቂ ዘገርም ኩነታት ኢና ንርኢ ዘለና ንኤውሮጳ ዘሎ ወይ እውን ካልኦት ሃገራት ኣኽረብቲ እስላማውያን ገለመለ ክብሉ ከለዉ ፀገም የብሎምን ገዳ ከውርዱ ኢራን ኣብነት እስላማውያን እዮም ኣኽረርቲ እዮም ንደቂ ኣንስትዮ መሰላ ሂቡን ሰላም ይብልዎን እዮም ገለመለ ይብሉ ያ እስላም ናቶም ባህሊ ኣለዎም ሃይማኖት ኣለዎም ክብሪ ኣለዎም ብዝመስሎም ክኸዱ ኣብ ዓዶም ድሌቶም ኣብ ዓድኻ ዕራይ ጀርመን ኣብ ፈረንሳ ኣብ ጣልያን ኣብ ገለ ሕጊ ከተውፅእ ትኽእል ኢኻ ኣብ ዓድኻ ከም ድሌትካ ኣነ ናይ ሕጂ ኤውሮጳውያን ስለምንታይ ንእስላም ከምዚ ይብሉ ስለምንታይ ንከምዚ ይብሉ ኣይብልኒ ዓዶም እዩ ኣብ ዓዶም ድማ ብንኣታቶም ሕጊ ክትከይድ ኣለካ ኣብ ዓዶም መፂኻ ሕጊ ናቶም ክጥምዝዝ ኢልካ ምፍታን ገለ ካብቲ ቅጭ ዘምፃለይ ነገር ተለስ እዩ ኣብዚኣ ዓድኻ መፂኻ ገለገለ ኣለዉ ሕጂ ካብ ኒዮብ ተሰዲድካ መፂኻ ባህሊ ናይ ፀዓዱ ወይ እውን ባህሊ ናይ ኤውሮጳውያን ዘይተኣልየልና ኢልካ ምኒን ትብል كذا بعد دقائق قال لي تدليقات كتعلي زلخه انا بونت براكتيكال سوليوشن يزدلي انا بسرت اوسب كبرت نخركب زيد اللي قهسات نخي قاطمين عن زارب زل نمبر سوري اسلام كاب ايران وي كاب سوريا تسديد كما سيقا نزا هاجر شريعه قبريه تبل روحينكا كذا بعد دقائق كجبر انت جبروا خاصه عدوميم انجليز ديو فرنسا ديو جرمن ديو ابعدو بزدلي من قد خيد انا قبولنا امريكا ديو ابعدهم دليتو عندك هاجن مزيوم كم زي جبر كم زي كجبر كل خاخلو إنا نحرق زلنا هنا نسوريا ويان كيت كاب عدهم تاي جبر يتبلو نسعوديا أبعدهم بإسلام هيتنبرو يتبلو بزم مسلم كنا بريم إمارات كمو إيران كمو عراق كمو ليبيا كمو السودان كمو إيرترا دم العلمان أب إيرترا بزدلية من قد نخد كيد بزواج من قد نخد كيد يتكايت تولى امبارح بزم مسيخا تسديد كام مسيخا بزي نتوم أوروبيين عبازة هبغا نعو هايمانوتكم كيرو نعو ناي هندي بحل لمدو ناي باكستان بحل لمدو كم زي قبرنا بالكاتو خاي تبلو سوي عدهم يم عدهم دليتهم قبروا يم سخا ويا عدهم قد فلون ويا كابز بلو خاخيدي زبال زيدي ابزي اوروبا اغاتبهم زلو قلولا وحدكو بعالم زفطرو مورالاوي طفشنا زبلانه ابعدنا كم حقنا كيدي لهم تري لهم دحري لهم كاكو تودي حبشه ما بزعتنا نقبلينا ايرتراي نقبلينا زي أبعدنا مسيقهم بحقنا كيدي ندير لنا نقبلهم انتهينا دين فتو نتناتهم كنت حساي فت اي مرتني نتناتهم كيت حاسكا قناتكا دوم سسق بلوها خلو يجاي ما بزعتهم كايبلوني ناتكا حقب ابزع عدنا قن بناتنا حق كيت كتكلال لك بناتنا اكايدا كيت كتكلال لك خبلوها خلو قبوليزي نوع تزاري بلغون ما لا سبزيا ازي نخالوت كمفرو خلو زبلويم نبعلهم كيدوم قن ابتا عدوم كيلا زي حجي اذا سلام يبلا ناي بحكي اب قنقا دبلوماسي مراحيت ناي اوروبا حبرت زلاتا اورسلا فاندرلاين ابقلا هاجر ناي عقومني لا منين تبلني ابقلا بوينت سلامي ايبلوان ولا شلل غابيزوما حنت فيديو اللي خيتكم كتري واتقول يوم نزيا سب زياده ما بيلا غيرهم حريمما نخالوت على ما دما مسحاق كاينو مالو هنداويان كم مسحاق تتقيمهم لهم مالو. Those were her exact words, outstretched hand. Unfortunately, nobody's shaking that outstretched hand. You see, the new Syrian rulers are conservative Islamists. Shaking a woman's hand is beneath them. So everywhere the minister went, the officials avoided shaking her hand. At the airport, at the presidential palace, and during meetings. What's worse, she looked on as they shook hands with her junior officials. If this isn't a reality check, I don't know what is. كمزن رياض لنا أبزيا متيا نماني سلام زبل زلنا تا غربيتا نتمس أمتي زلنا تا صراحة نادي وناتا أسيستانت نسو سلام يبهال مالتي ونسعيدة حفتبل my goodness مالت تجي سلام زي بلا أنا زقول لأنا قرد اللي مثلا تبو جبره I'm actually proud of that guy تناي سوريا مالتي أبعدي زلو أمريكا هون أوروبا هون أبعدها بنات كد مسلكا كم عينت confident سوهنا ما راح تيم زليو now I'm not saying كم ذا عينت عقب عدنا كتاتاتلو no احنا نادنا كايدا لنا بلاوك كايدا لنا تاريخوا كايدا لنا ازياتهم قنا بعدهم كبرناتو قديفو نساس لزمصتو نا جرمن ما راح سلازغونتو نتي نسوس دليو اي قدفن نتاي كبلو ويم كزفتنو زلو تزغرب مسحقناتو مالتيو مودريت زخونه مراحيو كمتناي قدم غيركم القاعده يترايو كمتناي قدم غبرش كمز اخرار مراح زنبر يكون لو متغيريو مودريت يخوين مس كل كسرع زخليو ناي كلملنا بلو فعلهم بكم فعلهم كعري وزليو طلع عليهم كله جوك اوف ذا داي لو ملو بحكي تي كونتات ريو زلنا جوك يجن it is what it is انا ناي بحكي نعادني غيوم كا زخلو بشمو ناشقط خلو بلا غيرو ار اي وم تايم so again
እቲ ንሕና ንሪኦ ዘለና ነዚ ሰላም ዘይበላ ወይ ገለ ዘይበላ ትሕቶ ንሱ ይኮነን ቀንዲ ንሳቶም ድሌቶም ንክገብሩ ፀገም የብሎምን ንረብሖም ክሳብ ዝኾነ ድማ ኢግኖር ግበሮም ሰላም ኣይትበሎም ኣይትገደሰሎም ገለመለ ኣይግድሶምን እዩ ስለዚ እዚኣ ፅቡቅ ጌርኩም ዋሓትዋ ፅቡቅ ጌርና ንፍለጣ ክንቅፅል ኢና ኔክስት ኤሮፓ ዘጋጥሞም ዘሎ ክንርኒ ኢና ሃገራት ዓረብ ግን ኣበይ ገፀን ይኸዳ ኣለዋ ናይ ጉዳይ ናይ ኤሮፓ ናይ ኣሜሪካን ክሪእዎ ከለዉ ኣብቲ ቅድሚት ካረኻል እውን ሰላም ክብላ ይከኣለን ኣብ ኩሉ እቲ ሰላምታ ዘየለ ጀስት ኢግኖርድ እናኾነት እያ ትኸይድ ኣላ እዚ ኸ ዳርጋ መዛረባ ርእስቲ ኮይና ነራ እዛ ቪድዮ እዚኣ በደቲስ ኦኬ ሕጂ ናብ ዓይነት እኩርና ንኺድ ናብ ካልእ ርእስና ክንሰግር ኢና ሕጂ ኸ Saudi Arabia now, it is reportedly negotiating to acquire 100 CAN fighter jets from Turkey. This potential deal could signal a major shift for Saudi Arabia's military dynamics. Senior leaders from both countries reportedly met in Istanbul last week. Their discussions focused on buying the CAN fighter jets reportedly and explored joint production, technology transfer and other collaborative opportunities. መቸም ኣብ ጎረቤትና ዘላ ስዑድ ዓረብ ኩሉ ግዜ ሓድሽ ኣፅዋር ክትገዝእ ምስ ፈተነት እያ ገጅፍ ጅባ ኣለዎም ባንክናቶም ገንዘብ ኣይነፅፍን እዩ ሳላ ነዳዲ ሳላ ወርቂ ሳላ ኩሉ ኣምላኽ ዝሃቦም ፀጋታት መዓት ገንዘብ እዩ ዘለዎ እቲ መንግስቲ ሮያል ፋሚሊ ማለት እዩ ሕጂ ድማ ኣሜሪካ ብዝተፈላለየ ምክንያት ዝደልይዎ ኣፅዋር ትህቦም ስለዘየላ ከም ኣማራፂ ኣብ ካልእ ከይዶም ክገዝኡ ይፍትኑ ኣለዉ ሓደ ካብቲ ክገዝእሉ ዝፍትኑ ዘሎ ሃገር ድማ ቱርኪ ዝበሃል ኣብዚ እዋን እዚ ቴክኖሎጂካዊ ኣፅዋራት ኣብ ቅድሚት ናመፀ ዝኸይድ ዘሎ እዩ ምናልባት ብድሮናት እዩ ዝፍለጥ ቱርኪ ግን ዋላ ፋይተር ጄትስ እውን ክሰርሕ ጀሚሩ ኣሎ እተን ጄትስ ናተን ድማ ካብተን ብዙሓት ስዑድያ ክትገዝእ ትደሊ ከም ዘላ እዩ ዝንገር ዘሎ ስዑድያ ወተሃደራዊ ዓቕሚ ናታ ወይ እውን ወተሃደራዊ ኣፅዋራት ናታ ብዙሕ ዓይነት ክኾነ እያ ትፅዕር ዘላ ናይ ኣሜሪካ ዝበፅሐ ክኸውን ከሎ ካብ ቻይና ክትገዝእ ትፍትን ኣላ ካብ ራሽያ እውን ክትገዝእ ትፍትን ኣላ ካብ ቱርኪ ካብ ዝተፈላለዩ ሓይልታት ክትገዝእ እያ ትፍትን ዘላ እቲ ተበግሶ ንባዕሉ ካብ በዓል ቱርኮ ክትገዝእ ኢልካ ምብጋስ ሓደ ነቲ ናይ ቱርክ ወተሃደራዊ ዓቕሚ ንላዕሊ ገፁ እዩ ዝገብረሉ ኣቓልቦ ከም ዝረክብ ይገብረሎ ካልኣይ ድማ ንኣሜሪካ እውን ዘየድሊ ወይ እውን ሓደገኛ ዝኾነ ተወዳዳሪ ይመፅእ ከም ዘሎ ኢና ንርኢ ዘለና ኣፅዋር ዘፍርያ ካምፓኒታት ልዕሊ ካልኦት ፖለቲካዊ ዓቕሚ ከም ዘለዎን ወይ እውን ፖለቲካዊ ፅልዋ ከም ዘለዎን ድማ ምግንዛብ የድሊ ምክንያቱ ኣብ መወዳእታ ሃገራት ቁጠበአንን ርግኣተንን ከወዳድራ ከለዋ ነቲ ናሽናል ሴኪሪቲ ናተን ቀዳምነት ዝባ ስለዚ ነቲ ኣፅዋር ዘውፅኦ ገንዘብ ኣፅዋር ትሸጠለን ተለካ ኩሉ ግዜ ኣብ ልዕሊ ሃገር ምስ ሃገር ዘለዎም ዲፕሎማሲ ዝሓየለ እዩ ዝኾን ምክንያቱ እቲ ኣፅዋር ኣብ ገለ ፖይንት ክትዓፅውን ስለ ትኽእል Saudi Arabia's current fleet includes F-15s, Typhoons and Tornadoes reportedly, but it lacks a fifth generation fighter jet. This gap has driven Riyadh to seek alternatives in a way beyond its traditional ally, the United States. For over a decade now, Saudi Arabia has tried to secure F-35 jets from the US, but Washington has reportedly denied these requests, and Riyadh is broadening its options. Alongside Turkey's camp, Saudi leaders ሕጂ ስዑድ ዓረብ ዳርጋ ኣብቲ ወተሃደራዊ ዓቕምናታ ብዙሕ ኣፅዋራት ክትገዝእ ነፈርቲ ኩናት ክትገዝእ ድሌት ከም ዘለዋ እዩ ዝንገር እንተኾነ ኣሜሪካ ኣብ ዝሓለፈ ዓመታት ንስዑድያ ወላው ከመሓዞም እንተኾነት ግን ቁሩብ ከምቲ ዝደልይዎ ኣይሂብዎምን እዮም ዘለዉ ንኣብነት F-35 ዝበሃል እቲ ዝዓበየ ነፋሪት ናይ ኩናት ናይ ዓለም ዝበሃል ንዕዑ ንክትገዝእ ገንዘብ ሲና ኣይኮነን ስዑድያ ስለዘይ መችኣቶም ሕራ ይበልዋን ኣብ ኣሜሪካ ኣፅዋር ንክትገዝእ ገንዘብ ስለ ዘለካ ጥራይ ኣይኮነን ሪጋ ኢኻ ትሕዝ ብፖለቲካ ናቶም ኩሉ ነገር ምስተዋሕጠሎም ጥራዮም ዝቡኻ ስለዚ ነዚ F-35 ዝበሃል ንክገዝኡ ብዙሕ ለሚኖም እዮም ኣብ ዘበነ ዶናልድ ትራምፕ ምናልባት ክረኽብዎ ይኽእሉ ኮኑ ይሓቱ ኣለዉ ብሓፈሻ ብጀካ እስራኤል ኣብ ማእከላይ ምብራቅ ነዚ F-35 ዝገዝኡ ሓይሊ የለን ወላ እውን ኢማራት ኩላቶም እዮም ዝደልይዎ ኣይሃበቶምን ኣላ ፊፍት ጀነሬሽን ቻይና ኣብዚ እዋን እዚ ሲክስት ጀነሬሽን ነፈርቲ ትፍትና ኣላ ስለዚ ኣብ ገለ ግዜ ኣሜሪካ እንድሕር ዘይባቶም ናብ ቻይና ከይዶም J20 ዝበሃላ ወይ እውን J35A ዝበሃላ ንዓታትን ክገዝሙ ከም ዝኽእሉ እዩ ዝንገር ዘሎ ኣፍኮርስ ካብ ቻይና እውን ንባዕላ ንከምኡ ክትበካ ብዙሕ ነገራት እዩ ዘድልያ ቀልጢፋ ኣይትህብን እያ because there is a lot of ናይ ሴኪሪቲ ሕቶታት እቲ ሃገር ኣብ ከመይ ደረጃ ኣላ ምክንያቱ ነቲ ኣፅዋር ወሲዶም እውን ንካልኦት ተዋሂቡ ካልኦት ክፍትሽዎን ክጥቀምሉን ስለ ዝኽእሉ እተን ሃገራት ልዑል ጥንቃቐ ገይረን እየን ነቲ ኣፅዋር ክሸጣ ዝፍትና ካብ ከምኡ ድማ TS-57 ዝበሃል ናይ ራሽያ እውን ኣሎ እቲ ሰኮይ 57 ዝበሃል ስለዚ እቶም ቀዳማይ ካሊበር ቀዳማይ ደረጃ ናይቲ ኣፅዋር ናይ ነፈርቲ ኩናት ዘለዉ ቻይና ራሽያ ኣሜሪካ ሰለስተ እዚኦም እዮም ኣሜሪካ ነቲ ዕዳጋ ዶሚኔት ዝገበረቶ እያ ቻይና ሕጂ ብቅልጡፍ ትመፅእ ዘላን ክትሓልፎም ትኽእልን ራሽያ ድማ
ኣብ ወረቐ ዘይኮነ ኣብ ተግባር ውፅኢ ዘለዎ ነፈርቲ ተፍሪ ዘላ ስለ ዝኾነት ኣብ ዝዋን እዚ ኣብ ኩናት ስለ ዘላ ከምቲ ዝድለ ክሸይጥ ኣይትኽእልን እያ ደላ ግን the moment እቲ ኩናት ጠጠው ዝበለሉ ሓደ ካብቶም ናብ ፊረስ ኮምፒቲተር ወይ ከዓ ብርቱዕ ተወዳዳሪ ክኸውን ዝኽእል ምዃኑ ዝንገረሉ ሃገር ተሎ ናይ ሩስያ ይኸውን ኣገይን ሃገራት ኣብ ዝዋን እዚ ካብቲ ናይ ቀደም ዘይኮነ ካብ ዝተፈላለየ ወገናት ኣፅዋረን ክገዛ ከም ዝፍትና ዘለዋ ኢና ንርኢ ዘለና ቻይና ግን በተደጋጋሚ ሓይላ ኣብዚ ወታደራዊ ዓቕሚ እናሓየለ ይመፅእ ከም ዘሎ ምሕያል ናይ ሓይሊ በቲ ሓደ ክኸውን ከሎ በቲ ካልእ ወገን ከ ከመይ ጌርካ ነቲ ካልእ ጠጠው ተብሎ ነቲ ፀላኢኻ ከይምዕብል ወይ እውን ከይሓልፈካ እንታይ ክትገብር ትኽእል ኣብዚኣ ስምዑ ሕጂ ክልተ ነገራት ክንርኢ ክንፍትን ኢና and this is going to be very important among American China ዝግበር ዘሎ ስለ ዝኾነ Government is mulling new restrictions on Chinese drones, with China accounting for the vast majority of commercial drone sales in the US. This move could impact not just companies but consumers who rely on these devices on a daily basis. The US Commerce Department ኣመንጎ ቻይናን ኣሜሪካን ዝግበር ዘሎ ባእሲ ወይ እውን ውድድር ካልእ መልክዕ እናሓዘ ይኸይድ ኣሎ ሕጂ ድማ ቻይና ንኣሜሪካ ንዕስራ ካምፓኒታት ናይ ኣሜሪካ እገዳ ኣውርያትለን ክንብል ፀኒና ኣሜሪካ ንባዕላ ድሮናት ናይ ቻይና ናብ ኣሜሪካ ንኸይኣቱ እገዳ ገይራ ኣላ እንታይ ማለት እዩ እዚ ክልቲአን ሃገራት መን ዝያዳ ክሃስኽእል መን ዝለዓለ ፅልዋ ክገብር ክእል ኣብ ብርቱዕ ዝኾነ ኢንተንሲቭ ኮምፒቲሽን ኣትየን ከም ዘለዋ እዚ ኮምፒቲሽን እዚ ድማ ከም ሕጂ ነጊረኩም እየ እዚ ውድድር እዚ ንዓለምና ልዑል ኣገዳስነት ክህልዎ እዩ ምክንያቱ ብፍላይ ሃገራት ከም በዓል ኤርትራ ካብዚ ኩነታት እዚ ክረብሓየን ኣብዚ ንስማዕ ሕጂ On the rocky slopes of this California vineyard, Farmer Al Staley's team uses drones to spray pesticides on grapes. The computer controls the rate per acre, which is very important to us when we're putting on nutrients or pesticides. Making it faster and safer than applying the old way. There's not the trip and fall issues, there's not the knee injuries, all the things that we worry about with hand application. From farms to electric utilities to police departments. ሕጂ እንታይ ኢና ንርኢ ዘለና ኣብዚ እዚ ትርእይዎ ዘለኹም ድሮን ማለት ሎሚ ተራ ነገር ኣይኮነን ድሮን ገለገለ ሰባት ድሮናት ክርኢ ከሎ ኣብዚ ናይ ቴክኖሎጂ ገለመለ ጥራይ ዝጥቀመሉ ድመስሎ ድሮናት ኣብዚ እዋን እዚ ግን ብፍላይ ኣብ በዓል ቻይና ይኹን ኣብ በዓል ኣሜሪካ እውን ቀንዲ ጥቕምናተን ኣብ ምንታይ ዘሎ ኣብ ሕርሻ እዩ ዘሎ ስለምንታይ ኣብ ሕርሻ ብዙሕ ጉልበት እዩ ዘድልየካ ከም ሕርሻ ቴክኖሎጂ ዝጥቀም ሴክተር የለን ብፍላይ እቲ ኮመርሻል ኣግሪካልቸር ዝበሃል ብኮርፖሬሽን ዝግበር ሕርሻ ዝያዳ ቴክኖሎጂ ዝጥቀሙ ንሳቶም እዮም እዘን ድሮናት ዝያተን ነዚ ዕዳጋ እዚ ዶሚኔት ጌራቶ ዘላ ድማ ቻይና እያ ሕጂ ኣሜሪካ ምዝ ተወዳዲሩ ነዚአን ከውድቕ ዝኽእል የለን ክሳብ ሕጂ ኣይፈጠሩን ኣለዉ ግን ክፈጥሩ እንድሕሪ ኮይኖም ናይ ቻይና ናይ ግድን እቲ ሓይሊ ነቲ ዕዳጋ ናቶም ዶሚኔት ከይገበሮ ከሎ ክዓፅዎ ክኽእሉ ኣለዎም እቲ ምዕፃው ሜይቢ ሓድሽ ነገር ንምፍጣር ክሕግዘና ይኽእል ኸውን ዝብል ሓሳብ እዩ ዘለዎም እቲ ሓሳብ ናብ ግብሪ ክበፅሕ ይኽእል ኣይክእልን ንግዜ ንገድፎ ኣነ ግን ኤቭሪ ታይም ነዚ ውድድር ዝክርኢ ከለኹ እቲ ተስፋ ንዓይ ዝረኣየኒ ማለት እዩ ኤርትራ ንእሽተይ ሃገር እዩ ኣዲኹም ኣለኹም ንእሽተይ ሃገር እያ ኤርትራ ብመልክዕ ናይ ካልኦት ይክርያ ከለኹ ገጅፍ መሬት ዘለና ዝሕረስ መሬት ኣለና ባሕሪ ኣለና ፀጋታት ኣለና ዊ ሃቭ ኤቭሪቲንግ ስለዚ ንኤርትራ ኣብ ድሮናት ቀዳመይቲ ክትከውን ዘሎ ሃገር እያ ኣብቲ ከባቢና ኤርትራ ብዙሕ ድሮናት ከም ዘድልያ ኣብ ናይ ሕርሻ ኣብ ናይ ሲቪላዊ የድሎ ናይ ወታደራዊ ካልኣርስቲ እዩ ስለዚ ኤርትራ ወላ እውን ምዝየን ዝወዳደራ እንተዘይኮና ኣብ ድሮናት ኢንቨስት ክትገብር ክትክእል ኣለዋ መንእሰያት ነቲ ቴክኖሎጂ ዋላ እውን ዋላ ንውሕድ ነገር ክሰርሓ ዝኽእላ ከምዚ ሕጂ ንሪኦ ዘለና መንእሰያት ኣብ ኤርትራ እቶም መንእሰያት ኣብዚ ዓውዲ እዚ ንኽዋሱ ደገፍ ክግበረሎምን ክጓየዩን ሞራል ክንቦም ክንክእል ኣለና ምክንያቱ ድሮናት ንመፃኢ ናይ ዓለምና ክውስኑ ዝኽእሉ ንሳቶም እዮም ኣብ ሕርሻ ጋሽ ባርካ ንኣብነት ክሳዕ ክንደይ ሃሩር ከም ዘለዎ ትፈልጥ ኢኻ ነቲ ጀራዲ ኢንደስትሪያል ካድዩ ነቲ ገለመለ ዝገብረልካ ድዩ ድሮናት ግን ኣይደክም ኣይስልችዎ ገለመለ ይከውን ንዑ ብሶላር ቻርጅ ክኸውን ዝኽእል እንተኮይኑ ኣብቲ ሕርሻኻ ኢቲኻ ብኡ ጌርካ ንቅድሚት ክትከይድ ትኽእል ስለዚ እዚ ንሪኦ ዘለና ቴክኖሎጂ ንመጋየፂ ወይ እውን ንገለመለ ጥራይ ዘይኮነሲ ፕራክቲካል ሶሉሽን እዩ ኤርትራ ህዝባ ውሑድ እዩ ነቲ መሬታ ብምሉእ ብዙሕ ህዝቢ የድልያ እንድሕር ኢልና ብቴክኖሎጂ ድማ ክንትክኦ ንኽእል ኢና ነቲ ዝጎድለና ስለዚ ኣስፊሕካ ምሕሳብ ከድሊ እዩ ዘለና ፀገማት ናብ ኣሜሪካ ንምፃእ እንታይ እዮም ዝእግዱ ዘለዉ እቲ እገዳ ናቶም ስምዕዎ ሕጂ ንምንታይ እዮም እቲ እገዳ ዝገብርዎ China by one company deemed essential for both government and business, including NBC News. The vast majority are made in China by one company, DJI, inside this futuristic factory. But the Pentagon calls it a Chinese military company. So that software is being originated in China and controlled ultimately by the Communist Party of China. So እንታይ እዮም ዝብሉ ዘለዉ ኣሜሪካ እዚ ድሮን ተፍርደላ DJI ትበሃል ካምፓኒ መጠን ብዙሕ ኣብ ኣሰ ፀጋዕና ብመጠኑ ቻይና ቤላ ገይሮም ክፃወቱልና እዮም እዚ ምክንያቱ ሓደ መዓልቲ ነዘን ድሮናት ኩላተን ሶፍትዌር ገይሮም ጠጠው ከብልዎ ንኽእሉ እዮም ሕርሻና ክርመስ እዩ ቁጠባና ክርመስ እዩ ስለዚ ብዝተቀላጠፈ መንገዲ
መፍትሕናቱ ተወዳዳርናቱ ክንረክብ ኣለና እዮም ዝብሉ ዘለዉ ብሓሳብ ጽቡቕ እዩ ኣብ ተግባር ግን ምዝ ናይ ቻይና ተወዳዳሪ ካምፓኒ ኣጥሪኻ ብቕልጣፈ ምስኦም ክትወዳደር ንኽትፍትን ቀሊል ክኸውን ኣይኮነን but at the end of the day we see a very interesting development ክልቲኦም ሃገራት ንሓትሕዶም ኣብ ከመይ ዝበለ ምትፍናን መንግስቲ ናይ ኣሜሪካ ንቻይና ክሓፅራየ ክግዳየ ክብል ከሎ ቻይና ነዊሕ ዝኸደ ስትራቴጂ ዘለዋ እያ ነዚ ናይ ዓውዲ ናይ ቴክኖሎጂ ናይ ድሮናት ድማ ዶሚኔት ጌራቶ ጥራይ ዘይኮነሲ ኣብ ካብዚ ወፃኢ ናበይ ገፃ ትኸይድ ኣላ ራእዩ ተመሊሰ ከስማዓኩም እየ ነዛ ዝብልዋ ዘለዉ ምክንያቱ እቲ ኩነታት ናበይ ገፁ ይኸይድ ከም ዘሎ ክርዳእና ስለ ዘለዎ እዚኣ ስምዕዋ ሕጂ For a couple of passengers and no pilot required, whizzing around city to city. Here it is, in the skies above Guangzhou, opening up a new frontier for travel. Perhaps. The speed and scale with which Chinese companies can get these projects off the ground is breathtaking. China already dominates the world for drones, and these ትሪእዎ ኣለኹም ታክሲያ እዚኣ ድሮን ታክሲያ ትበሃል ቻይና እዚ ንእሽተይ ድሮናት ንንብረት መብፅሒ ንገለመለ መብፅሒ ንሕርሻ ገለ መግበሪ ዘይኮነሲ ነተን ድሮናት ባዕለን ታክሲ ከም ዝቕየራ ገይሮመን ኣለዉ ኣነ ካብ ምሕር ንቻይና ምፍታው ኣብ ገለ ፖይንት ኣብ ቻይና ከይደ ክቕመጥ ምዃነ ይርዳእኒ ኣለኹ because so much of technology ዘለዎም ናይ ብሓቂ ኦርጋናይዝድ ሕብረተሰብ ስለ ዝኾነ I can't wait again ድሌታትና ብዙሕ እንዲ ግን ንኽንገብሮም ኣቦ ስለ ዝኾንኩ ደቀይ ትምህርትን ገለመለን ስለ ዘለዎም በር ኣነ እኳ ስርሐይ ዝሕዘኒ ይኮነን ግን ኣቡ ከይደ ክነብር መመረፅኩ ነይረ ግን again if you are a father family እንተለካ ትምህርቲ እንተለዎም ድሌትካ ክትገብር ኣይትኽእልኒ ኢኻ ኣትሊስት ኣብ ሓፂር ግዜ ትዕግስ ክትገብር ኣለካ እምበር እቲ ኣብ ቻይና ዝግበር ዘሎ ቴክኖሎጂ ኣብ ቦታ ኮይንካ ክትርእዮን ክትከታተሎን ሓደ ካብቲ ተምሳጥ ዝሕድረልካ ኩነታት እዩ ኣነ ግን ኣብ ቻይና ኮይነ ይኮንኩ ነዚ ቴክኖሎጂ ክርእዮ ዝደሊ እዚ ቴክኖሎጂ እዚ ብገለ ክፋል ናብ ኤርትራ ክኣትወሉ ዝኽእል ምክንያቱ ኩሉ እቲ ቻይና ትገብሮ ዘላ ቴክኖሎጂ ንኤርትራ ዘድሊ ስለ ዝኾነ እያ ንዝገርመኒ ኤርትራ ሰፊሕ መሬት ዘለዋ ፀሓይ ዘለዋ ፀሓይ እንተለካ ነዳዲ የድልየካን እዩ ምክንያቱ ቻይና ኣብቲ ናይ ሶላር ኤነርጂ ብጣዕሚ ሓያል ስለ ዝኾነት ብብዝሒ ሶላራት ኣምፂኻ ኣፍኮርስ ካፒታል የድልየካ ግዜ የድልየካ ፃዕሪ የድልዮ እዚ ስኢልካ ኣብ ሓደ ለይቲ ዝኾነ ኣይኮነ ግን እንታይ ይበካ ሽግር ናይ ኤርትራ ንክፍታሕ ቀሊል ምዃኑ ዘርእየካ ኣነ ኩሉ ከርእየኩም ዝደሊ እንታይ እዩ ኩሉ እቲ ሽግር ኣብ ኤርትራ ዘሎ ንብሎ ፀገማት ናቱ ንክፍታሕ ቀሊል ስለ ዝኾነ ስለምንታይ ፀጋታት ስለ ዘለና ባሕሪ ኣለና መሬት ኣለና ሰፊሕ ዝኾነ መሬት ኣለና ፀሓይ ኣለና እቲ ፀሓይ ምንጭ ናይ ፀዓት እዩ ውሑድ ህዝቢ ስለ ዝኾነ ንህዝቢ ኤርትራ ፀዓት ክትፈጥረሉ ምስ ግዜ ቀሊል እዩ ክኸውን እቲ ቴክኖሎጂ ንዓና ኢሎም ኣይኮኑ ዝገብርዎ ዘሎ ንነብሶም ኢሎም ይገብርዎ ኣለዉ ናብ ዕዳጋ ድማ ከቕርብዎ እዮም ካብቲ ዕዳጋ ዘሎ ገዚኻ እቲ ፀዓት እቲ ተጠቂምካ ኣብ ውሽጢ ኤርትራ ንክትጓዓዝ ድሌታትካ እዚ ናብነት ዝትሪእዎ ዘለዎም ብቴክኖሎጂ ዝኸይድ ታክሲ እዩ ቤንቢን ኤርትራ የድልያን ክትብሉ ትኽእሉ ኢኹም ግን በት ካብ ሄሊኮፕተር ንላዕሊ ዝሕሸና ንዓና ክንደይ ሃገራት ኣለዉ ክንደይ ሄሊኮፕተራት ገዚኦም ገለመለ ንፖለቲከኛታት ንምንቅስቃስ ገለመለ እዘን ድሮናት እዚኣተን ርብዕናተን ኣይኮነን እንታይ ርብዕዳ ሓደ ዕስሪት ናቱ ይከውን እዩ ዋጋ ናይዚ ስለዚ ንስሉጥነት ግን እዚ ዘድልየካ ስለዚ ብብድንጓይና ሕማቅ ክስማዓካ ይኽእል ግን እቲ ምድንጓይካ ጥቕሚ ኣለዎ ዘየድሊ ክሳራታት ካብ ትገብር ዘሊልካ ንክትሓልፎ እዩ ዝገብረካ ንኣብነት ኤሮፓ ቴሌፎናት ብመሬት ኩዒቶም ብመንገዲ ላይን ነፍሲ ወከፍ ላንድ ላይን ዩቱ ነይሮም በዓል ህንዲ በዓል ኬንያ በዓል ገለመለ ኢትዮጵያ ክትሪኦም ከለካ ግን ወይ ሱዳን እውን ጥሪ ኢሎም ናብ ስማርትፎን እዮም ሰጊሮም እቲ ስማርትፎን እንታይ ትገብረካ መስመር የድልየካ ገለ ሳተላይት ተለካ ብኡ ትሰርሕ ሕጂ ዝመፅእ ዘሎ ቴክኖሎጂ ድማ ዝበለፀ ድማ ንኤርትራ ብዙሕ ኢንቨስት ከይገበረት ትፀኒያ ሕጂ ድማ ሌተስት ቴክኖሎጂ ወሲዳ ናብቲ ገይም ቀልጢፍካ ንክትከይድ ይሕግዘካ all I am saying is ኩሉ እዚ ዝብሎ ዘለኹ ኤክሳይትመንት ኣለዎ ግን ክንመሃረሉ ንኽእል ኢና ፅባሕ ንጎ ኣብ ኤርትራ ፖለቲከኛታትን ኣመሓደርቲ እንትኾኑ ሰባት ሓደ ክልተ እውን ትርእይዎ ስለ ዘለኹም ንስኻትኩም እውን ስእሊ ናትኩም ኣነ ንመንስያት እየ መንግስቲ ኤርትራ ዝገብሮ ናቱ መንገዲ ኣለዎ ኣነ ግን ነዚ ክብል ከለኹ እቶም መንስያት ኣብ ዝተፈላለየ ቁርና ናይ ዓለም ዘለኹም ዋላ ውሕዳት ረኣይዎ ሓደ መዓልታት ተሓሳስባኹም ክሰፍሕ can get these projects off the ground is breathtaking. China already dominates the world for drones, and these flying taxis could be next. China wants to develop what it calls low-altitude economy, making money from small aircraft and delivery drones. Hi. How are you? Behind the vision, Vice President of EHang, He Tianxing, waiting now for the last stamp of government approval to... እንታይ ኢላ ትዛረብ መሲልኩም ኣብቲ መጀመርያ
قلطافه ናይ ቴክኖሎጂካዊ ጉያ ናይ ቻይና በርስቴኪንግ በቃ ናይ ብሓቂ ደሰንብድን ዘገርምን እዩ ክንዲ ምንታይ ቀልጢፎም ሓድሽ ነገር ይፈጥሩ ኣለዉ እዚ ቅልጣፈ እዚ ናበይ ገፁ ክበፅሕ ይኽእል ኸውን እቲ ናይ ቴክኖሎጂ ምቅልጣፍ ናይ ቻይና ኣብ ኩሉ ዓውዲ ሓንሳብ ብኤርላይንስ ንሪኦም ሓንሳብ ብሲቪላዊ ድሮናት ንሪኦም ሓንሳብ መንገዲ ባቡር ንሪኦም እቲ ፔይስ እቲ ቅልጣፈ ናይ ቴክኖሎጂ ናቶም ናይ ብሓቂ ዘገርም እዩ እናበለት እያ ትገልፀ ነይራ ሺዝ ራይት ሕጂ ናብ ኤሮጳ ንስገር Billionaire Elon Musk is planning a live online discussion next week with the candidate for Chancellor of the far-right Alternative for Germany party, Alice Weidel. The chat is expected to take place on Musk's platform X. It is his latest endorsement of the AfD ahead of Germany's general election on February 23rd. Elon Musk ሕጂ ድማ ንኤሮፓውያን ድሕሪ ዶናልድ ትራምፕ ደጊፉ ኣብ ስልጣን ኮፍ ምባሉ ኢሎን ማስክ ሕጂ እውን ከም ዘይፀገበን ንኤሮጳ መራሕቲ ልቦም ዘጥፈ ሓድሽ ውሳነ ወሲኑ ኣሎ ንሱ ድማ ኣብ ጀርመን ነዚ ናይ AfD ኣልተርናቲቭ ፎር ዶይችላንድ ዝብል ኣብ መራሒት ናቱ ብኦንላይን ኣብ ኤክስ ስፔስስ ዝበሃል ዓዲምዎ ኣሎ ምስኡ ንክትዘራረብ ኦልሬዲ ዕድመ ገይሩላ ምሳ ክራኸብ ምዃኑ ዝገልፅ ፖስት ኣነ ክሪኦ ከለኹ ጥራይ ከባቢ 10 ሚሊዮን ዲ ወላ 20 ሚሊዮን ሰብ ርእይዎ ነይሩ مسأ chat كجبر مخانو ندونالد ترامب مجمريا إلى ماسك تايجروا أمسيو أبتي ناي إكس سبيسز بحال رخيبو حتى يحطو دونالد ترامب دم أوبن لي زارب I think كبابي 100 مليون سبدي ولا غلريو أب كله جند أرجع حدا بليون بس يخون تفيو سيلمو حدا كابتن دونالد ترامب بميديا تعطي وزن برا في دقة كم زخافته ولا شو إذا نقرت ناي مجمريا ركبوا من يروزي أبتم الرجع عبت راسس أوتين يرو exactly the same جرمة أوشتي كلته ورحدي قال من الرجع كهذا لو بجرمن نزعنا AfD مراحيت بقى تاريخيبو حتىيو نساعد ما كتمل سوليا تحطوا دما challenging كونه يكون normal conversation يوم كجبرو debate يكونن نتناتا زرب بعد ما بزح حساب كم سمعوا خجبرو يمانيات بجرمن كعاد واصل زفتن زلوا زخا أبتم الرجع أجين عبلالي كوينات توت تغليا نساعد ما كويناتنا يوكرين زي تتقف أبجلا بوينت تبارتنا تادما أوروبا كابت أوروبا حبرتون جرمن كاب أوروبا حبرتون كويت على لوزبليهم إتي بدحر مقارجة زلوا من قصنا جرمن دما برعدي كم دما براسلس رعداتي والله. Last weekend, Musk caused outrage when he described the far-right party as the country's last spark of hope in an opinion piece in a German newspaper. Political leaders in Germany have accused him of election interference, considering his close relationship with US President-elect Donald Trump. Let's talk to Jonathan Katz, then, Senior Director of the Anti-Corruption, Democracy and Security Project at the Brookings Institute. Good to have you with us. Musk is supporting the far-right AfD party, even though it seems on just a very thin look at their policies that they are against bilateral. So the mainstream media بتعمي سنبيد زلوا بزنا إلى ماسك نزوم AfD زبالو بارتي نساتهم كم حدا قبرش براوي يمان هيكم في حدا جنيا بارت جيرون كابتن الرجال كابتن بوليتيكان كأليون نافتونون بارتي بمن سياز لزدقف أنا تستابليشمنت دما سلازه هرمزلو إلى ماسك دما تقبلنا بحزب كم زرعبون نت مينستريم ميديا زبال دما حسوتن متحلل المخانو يك على عم سلازلو بتعمي حدا قاوري دوم partnerships with the USA or even promoting electric vehicles. With that in mind, what do you think it is that Musk wants from this relationship? Yeah, well, one, Mr. Musk is not shy about endorsing or getting into the mix of the political fray, particularly in U.S. allied countries like the UK and Germany. We've seen him try to play a role with autocrats as well, like Mr. Putin and others. So, حفشة أوروبا رعداتي ومالو إلى ماسك دما بيلا غيرو نعد إنجليز قت إموالو نجرمن قت إموالو بجاك كان إيطاليان مس جورجيا ميلوني تبغ زمدنا زلهم نخالوت كلاتهم بقليلو نتهم منقصات نملا يوم قليل مخان تردي والله جنزبه يدليكا قليل ليكا أب إكسترا بوست مقباري زدليكا تهزب دما نتهم بوليتيكانيات فنفينوهم زلهم مخانهم سلاد فلت نتان السبوستس قبرا ويون شيرز قبرا فايرال سلا تخيط اتمنى سيما نيسو يلقح تا إكس بحال دما مينستريم ميديا ناخونة تمتسالا أنتم مرحت دما كقلو فخم زخلو تردي ومالو إيروبا دما بو منصر قلولاوناتهم ارزد يبلو هجي كم وترو نابكو تباكن سجرينا again زخلو نباكم زلنا ممحار دعنبر كينو زخيط العما يبلون. Bitcoin's the best digital commodity. There's no second best digital commodity. What is a digital commodity? It's the only crypto in the world recognized as an asset without an issuer by all major regulators. By all major regulators. Okay, the Chinese recognize it, the Russians recognize it, right? The enemies of the U.S. recognize it, you know, and Singapore and the U.S.
ብዛዕባ ቢትኮይን ናቱ ቀንዲ ሰባኽን ጎስጓስን ማይክል ሴይለር ቢልዮኔር ኤንድ ዝበፅሐ ቢትኮይን ብመንገዲ ካምፓኒ ናቱ ማይክሮ ስትራቴጂ ዝገዛ እዩ ቢትኮይን ማለት ካልኣይ ተወዳዳሪ ዘይብሉ ዲጂታል ኮሞዲቲ እዩ ኮሞዲቲ ማለት ድማ እንታይ ማለት እዩ መን እዩ ከዝቕበሎ ከም ሓደ ዲጂታል ኮሞዲቲ ምዃኑ ዲጂታል ጎልድ ወይ ከዓ ዲጂታላዊ ወርቂ እውን እዩ ዝበሃል እዚ ድማ ንሕና ጥራይ ኣሜሪካ ጥራይ ኮና ንቕበሎ ቻይና ተቐቢሎም ኣለዉ ራሽያ ተቐቢሎም ኣለዉ ብራዚል ተቐቢሎም ኣለዉ ኢማራት ተቐቢሎም ኣለዉ ካልኦት ሃገራት ተቐቢሎም ኣለዉ እዚ ኸ እንታይ ዝገብሮ ዘሎ ብዓለም ደረጃ ከም ካረንሲ ወይ እውን ስቶር ኦፍ ቫልዩ ነገራት ከም ሃብቲ መሰጋገሪ ናይ ሃብቲ ክኸውን ከም ዝኽእል ብዓለም ደረጃ ተቐባልነት ይረክብ ስለ ዘሎ እቲ ሕቶ መን ቀልጢፉ ክገዞ ይኽእል ብሃገራት ደረጃ ካልኦት ሃገራት ይገዛ ኣለዋ ብሕቡ ኣሜሪካ እንተገይራቶ ግን ሹት ክገብር ከም ዝኽእል እዩ ዝነግር ኣብዚ እውን ካልእ ብዙሓት ክኢላታት እዮም ዝዛረቡ ዘለዉ ብዛዕባ እዚ ዳርጋ እቲ ሚድያ ተጸሊሉ ኣሎ ክንብል ንኽእል ኢና በዚ ኣርእስቲ እዚ It's a non-US asset. It's an emerging markets asset. And while we were all hyperventilating about the election over the last week, BRICS had a conference in Russia. There's 6 new members of BRICS this year. So BRICS GDP is now greater than the combined GDP of G7. Of the 6 new members, 3 of them, Argentina, the UAE, and Ethiopia, are now mining Bitcoin with government resources. So እንታይ እዮም ዝብል ዘለዎ ቢትኮይን ናይ ኣሜሪካ ኣሰት ጥራይ ኣይኮነን ናይ ዓለም ሙሉእ ኣሰት እዩ ወይ እውን ሓደ ከም ባጤራ ሙሉእ ዓለም ክጥቀመሉ ዝኽእል እዩ ንሕና ኣሜሪካ ኣብዚ ንሓትሕድና ብምርጫ ዲሞክራትን ሪፓብሊክን እናበልና ዓጀውጀው ክንብል ከለና ኣብ ካልኦት ሃገራት ግን መንግስቲ ኣይኮነን ግለሰባትን ገለን መንግስቲ ኢዱ ኢትዩ ነቲ ጎልድ ነቲ ቢትኮይን ኣብ ማይኒንግ ይሰርሕ ከም ዘሎ መን እዮም እዚኣቶም ከ ራሻ ማይኒንግ ከተታታቱ ትፅዕር ከም ዘላ ኢማራት ማይኒንግ ናይ ቢትኮይን ከም ዘለዋ ምዕዳን ማለት እዩ ኢትዮጵያ ድማ ብመንግስቲ ደረጃ ነቲ ዲጋ ሰሪሖሞ ዘለዉ ንዑ ንመዐደኒ ናይ ቢትኮይን ኤሌክትሪክሲቲ ብሕሱር ነቶም ቢትኮይን ዝዕድኑ ዘለዉ ስለ ዝሸጡሎም ዘሎ መንግስቲ ኢትዮጵያ ብዙሕ ኣታዊ ይገብር ኣሎ ብኡ መንፅር ድማ መንግስቲ ኢትዮጵያ ኣብቲ ናይ ቢትኮይን ሃሽ ሬት ፅልዋ ኣለዎ ስለዚ እተን ብሪክስ ዝበሃላ ሃገራት ኣሜሪካን G7ን ዓጀውጀው ክንብል ከለና ንሳተን ቀልጢፈን ምንቅስቃስ ይገብራ ከም ዘለዋ እዩ ዝነግር ዘሎ እዚ ስለዚ እንታይ እዮም ዝገብሩ ዘለዉ ንመንግስቲ ኣሜሪካ ፀቕጡ ይፈጥሩሉ ኣለዉ ንክጎይ ፀቕጡ መጠን ዝፈጠሩሉ ዶናልድ ትራምፕ ድማ ብጎኖም ስለ ዘሎ ባይ ዘ ወይ ወዱ ንዶናልድ ትራምፕ ምስቲ ማይክል ሴይለር ተራኺቦም ብሓደ ናይ ሎሚ ኣብ ማራላጎ ድራራትና ብዛዕባ ቢትኮይን ይክኸውን ብምባል ፖስት ገይሮሞ ድሕሪ እቲ ርክብ እቲ እዚ ትርእይዎ ዘለኹም ሰብ In the US, in Brazil, everywhere. ድሕሪ እቲ ርክብ ማይክል ሴይለርን ወዱ ንዶናልድ ትራምፕ ኤሪክ ትራምን ክልቲኦም ዝተራኸቡ ዲስካሽናትና ቢትኮይን እዩ ኢሎም ድሕሪ እቲ ርክብ እንታይ ኢሉ ፅሒፉ ማይክል ሴይለር $2 ቢልዮን ካብ ባንኪ ለቃሕ ክወስድ እዩ ገንዘብ ወይ እውን ሼር ናቱ ሸይጡ 200 ቢልዮን ምስ ረኸበ ነዚ ገንዘብ እዚ ቢትኮይን ክገዝኣሉ ምዃኑ ተወሳኺ ዜና ድማ እቶም ETF ዝበሃሉ ናይ ብላክ ሮክ ድዩ ናይ ካልኦት ኩላቶም ከባቢ 900 ሚልዮን ዝኸውን ገንዘብ ኣብዘን ዝሓለፋ 2 መዓልቲ ጥራይ ናብ ቢትኮይን ኢትዮም ከም ዘለዎ ይንገር ኣሎ ስለዚ ኣገይን ኩሉ እዚ ንሪኦ ዘለና እቲ ተደላይነት ናይዚ ክሪፕቶ ቢትኮይን ታሕቲ ወሪዱ ቀኒዩ ሕጂ ከመይ ኢሉ ይዲብ ኣሎ ድማ ንሪኦ ኣለና ስለዚ ብንእሽተይ እቶም ምሳይ ዘለኹም ንእሽተይ ስጉም ትወሰዱ ቀፅሉ 10 ቅርሺ ድዩ 20 ቅርሺ ድዩ 30 ቅርሺ ድዩ ኢንቨስት እናገበርኩም ኪዱ you will be very very proud of that እዚ ክሕጉሰኩምን ክልውጠኩም እዩ እቶም ዓቕሚ ዘለኩም ድማ ከይሰሳዕኩም ብዶላር ኮስት ኣቨሬጂንግ ነንእሽተይ ኢንቨስት እናገበርኩም ክትከዱ ይምሕፀን ብኸመይ ክንገብሮ ዘይገበርኩም እንተለኹም ፕሮግራም ናተይ ኣሎ ብኣትኹም ንነፍስኹምን ንከባቢኹምን ክጠቕሙ ትኽእሉ ንስድራኹምን ክጠቕሙ ትኽእሉ ናተይ ምኽሪ ወትሩ ስጉም ትውሰዱ ተጠቐሙሉ ትዕድል እየ ዝብለኩም ኣብ ናትኩም ዝጠዓመኩም ግዜ ድማ ተጠቐሙሉ ኣነ ንእሽተይ ወስ መበሊ ጥራይ ክበኩም ዝኽእል ኣብዚ thank you very much ሕጂ ናብ ዞባና ክንሰግር ኢና ኣብ ዞባና መዓት ዜና እዩ ዘሎ let's start here Shifting our attention to the latest from the Horn of Africa, Ethiopia's defense minister. So ቀርና ኣፍሪቃ ማለት ብዙሕ ዜና ዘለዎ ብዙሕ ምንቅስቃስ ዘለዎ ብዙሕ ከይዲ ዘለዎ ብዙሕ ኣካይዳ ዘለዎ ሓደ ግዜ ናብ ፅቡቕ ዝኸይድ ዝመስለካ ግምጥል ኢሉ ድማ ናብ ሕማቕ ዝስልበጥ ናይ መትሓዝን መጨበጥን ዘይብሉ ድማ ቀዳማይ ናይ ኤርትራ ይኮይንዋ ዘሎ መጀመርያ እዚ እስከ ንስማዕ እቲ ዘሎ ሓሸውየ ናራናዮ ንኸይድ ካብቲ ሓሸውየ ተበጊስና ነቲ ኩነታት ሶማልያ ዝገብርዎ ዘለዉ ካልኦት ሓይልታት ዝገብርዎ ዘለዉ እናተገንዘብና ንከይድ በዚያ እስክጀምሩ It has completed filling its controversial Grand Renaissance Dam with water from the Blue Nile to power its millions of citizens. The project has angered neighbors Egypt and Sudan, who see it as an existential threat. But the three countries ignore a bigger enemy: climate change and overuse of the Nile River. Welcome to the flip side. Okay. Embroiled in a contentious dispute over Ethiopia's dam. As far as my understanding goes, Ethiopia is always willing to sit around the table and use,
እንታይ ንርኢ ኣለና እዚ ዲጋ ንሪኦ ዘለና ሓደ ካብቲ ንኢትዮጵያን ንግብፅን ኣብ ሓደጋ ወይ እውን ኣብ ምስሕሓብ ፈጢሩለን ዘሎ ጥራይ ዘይኮነሲ ወላ እውን ክፈትሕዎን ተፈተኑ እውን ክፍታሕ ዘይክእል ሕጂ እንታይ ኢና ንርኢ ዘለና ግብፂ ይኹን ሱዳን በቲ ኢትዮጵያ ትኽተሎ ዘላ ኣብዚ ጌርድ ዝበሃል ወይ እውን ሪናሰንስ ዳም ዝብልዎ ሕጉሳት ከም ዘይኮኑን ብዘተ ድማ ክፈትሕዎ ከም ዘይከኣሉን እቲ ምስሕሓብ ናይ ክልቲኦም ድማ እናወሰኸና ሓየለን ይኸይድ ከም ዘሎን መብዛሕትኡ ግዜ ኢትዮጵያውያን ንሕና እኳ ዝከኣለና ንገብር ኢና ብላብላ እዮም ዝብሉ ግን ግብፂ they are not happy እዚ ኩነታት እዚ ኣይዕገቦምን ኣሎ ኣይተሓጎስሉን ኣሎ ሱዳን እውን ካብኡ ናብኡ ግን ሱዳን ካብ ጉዳይ ናይ ኒል ዝኸፍእ ኩናት ስለ ዘለዎም ናይ ሱዳን ከም መዛረባ ርእሲ ጥራይና ክንወስዶ ንኽእል እምበር ሲሪየስሊ ኣብዚ ጉዳይ እዚ ኣትዮም ሓደ ዓብ ነገር ክገብሩ ዝኽእሉ እዮም ክንብል ኣይንኽእል ኢና ግብፃውያን ግን ኣብዚ ጉዳይ እዚ ደቂሶም ከም ዘየለዉ ክንፈልጥ ክንክእል ኣለና እዚ ጉዳይ እዚ ድማ ናበይ ገፁ ክኸይድ a far more pressing issue that threatens the very lifeline of these nations. Climate change and the overuse of the Nile River. The Nile River has long been a source of sustenance and life for Egypt, Ethiopia, and Sudan. 8 other African countries share the river, which is the world's longest. Nearly 95% of Egyptians live only a few kilometers from the Nile, highlighting how crucial the river is for survival. But as temperatures rise and water resources become scarcer, the reliance on this vital river is pushing the three nations toward a common crisis. Climate change is bringing fresh challenges. Droughts have become more frequent in life for Egypt, Ethiopia, and Sudan. 8 other African countries, 95% of ሕጂ ኣብዚ ክንርድኦ ዘለና ሓደ ነገር ኣሎ ግብፃውያን ነዚ ጉዳይ ንኣብነት ኤርትራ ኣብቲ ቀርኒ ኣፍሪካ ኣወንታዊ ተራ ንክትፃወት ትፍትን ኣላ እያ ዝከኣላ ድማ ትፅዕር ኣላ ምስ ሱዳን ሰላም ንክነግስ ምርግጋእ ንክነግስ ትፅዕር ኣላ ምስ ሶማልያ ርግኣትን ሓድነትን ናይቲ ሃገር ተሓልዩ ናብ ፅቡቅ ደረጃ ንክትከይድ ኤርትራ ዝከኣላ ትገብር ኣላ ምስ ካልኦት እውን እንተኾነ እቲ ፀገም ዘሎ ንኣብነት ጉዳይ ናይ ኢትዮጵያን ግብፅን ኤርትራ ናይ ቀርኒ ኣፍሪካ ሕጂ ከምዚ ርስን ኢሉ ነይሩ ክዝሕል ይኽእል እዩ ጉዳይ ናይ ኢትዮጵያን ናይ ግብፅን ግን ክድቅስ ዝኽእል ቶፒክ ከም ዘይኮነ ንምፍላጥ እዩ 95% ናይ ግብፃውያን ካብ 110 ሚልዮን ዝኾኑ ህዝቦም 95% መዓልታዊ ሂወቶም ስርሖም መነባብሮም ኣብ ኒል ዝምርኮስ እዩ ብጀካ እዚ ኒል እዚ ክነብሩ ኣይክእሉን እዮም ስለዚ ዝኾነ ፖለቲከኛ ናይ ግብፂ ንጉዳይ ናይ ኒል ረሲዑ ሓንቲ መዓልቲ ክሓልፍ ኣይክእልን እዩ እቲ ሕቶ እዚ እዩ ኤርትራ ኣብዚ ጉዳይ እዚ ዓብ ኢድ እዩ ዘለዋ ክንብል ከለና ካብ ዜሮ ተበጊስና ኣይኮነን ግብፅን ኢትዮጵያን ክዕረቃ ዘይክእላ ዓብ ነጥቢ እዩ ዘለዎን ትዲጋ መጠን ንሱ ማዩ እናበዝሐ ዝኸደ ግብፂ መጠኑ ቃንዛ ናታ እናበርትዐ ክኸይድ እዩ ነቲ ቃንዛ ዘበርትዕ ዘሎ እንታይ እዩ ክላይሜት ቼንጅ ማይ እናጎደለ ይኸይድ ኣሎ ዝርግሐ ናይ ማይ እናጎደለ ይኸይድ ኣሎ ረሲ ናይ ዓለምና እናረሰነ ይኸይድ ኣሎ ናይ ማይ ቀረብ ካብ ወሓይዝ ይኹን ካብ ካልእ እናጎደለ ይኸይድ ኣሎ ሃገራት ድማ ናተን ትሕቲ ቅርፂ ንክገብራ ዲጋታት ናብዝሓ ይኸዳ ኣለዋ ስለዚ ግብፂ መጠን ግዜ ዝወሰደት መጠኑ ሽግራ ናባእሰ እዩ ክኸይድ ዴዘርቲፊኬሽን እውን እናበርትዐ ስለ ዝኸይድ ዘሎ ስለዚ ግብፂ ንጉዳይ ናይ ኢትዮጵያ ገዲፎም ክድቅስሉ ዝኽእሉ ነጥቢ የብሎምን ንዑ ንክቋፀሩ ተኮይኖም ድማ ብኩሉ መንገዲ ኣብቲ ዞባት ክዋሱ እዮም ኤርትራ ኢግኖር ጌራቶም ክትከይድ ትኽእል እያ ንሳቶም ግን ግብፃውያን ንኣብነት ኤርትራ ምስ ግብፂ ዘለዋ ርክብ ፋይላ ኣትያ ቴንክ ዩ ጋይስ ጉዳይኩም ግበሩ ክትብሎም ትኽእል እያ ዝኾነ ፖይንት ምክንያቱ ካብ ግብፂ ትደልየ የብላ ኤርትራ ወይ እውን ብግብፂ መፂኣ ናይ መፂኣ ንኤርትራ ኣገዳስነት ዘለዎ ኣይኮነን የግዳስ ግብፂ ኣብ ኤርትራ ምህላው ንግብፂ ብጣዕሚ እዩ ኣገዳሲ ንኢትዮጵያ ኮንቴይን ክገብርዋ ፀቕጢ ክገብሩላ ገለ ክገብሩ ተኮይኖም ምስ ኤርትራ ኩሉ ግዜ ሕግብግብ ክብሉ ክፍትኑ እዮም ዳትስ ዋይ እኮ ሎሚ ዝጀመረ ይኮኑ ኤርትራ ቃልሲ ክጅምር ከሎ ኣብቲ መጀመርያ ናይቲ ቃልሲ ግብፂ እኮ ተሳትፎ ነይርዋ እዩ ካብ ዜሮ ተበጊሳ ይኮኑ እቲ ኒል ሽሑን የድልዮም ስለ ዝነበረ እዩ ምናልባት ፕሬዚደንት ኢሳያስ እውን ኢልዎ ነዚ ግብፂ ሲ ኤርትራ ናፃ ንክትከውን ኣይኮኑ ዘልዩ ነይሩ እንታይ ዳ ንኢትዮጵያ ዘዳኽም ሓይሊ ጥራይ ክኾን ኣሎ ልክዕ ከምዚ ሕጂ ኣብ ተቃውሞታት ኣብ ኢትዮጵያ ዘሎ ነቲ መንግስቲ ናይ ኣቢ ኣልዮም ባዕሎም ኮፍ ኢሎም ነቲ ሃገር ከመሓድርዋ እውን ኣይደልዩን እዮም ኢትዮጵያ ኣብ ድርቁስቁስ ትነብር ድኻ ሃገር ክትከውን እዮም ዝደልዩ ግብፂ ስለምንታይ ድኻ እንድሕሪ ኮይኖም ነቲ ማይ ባዕሎም ክጥቀምሉ ይኽእሉ እዮም ሓያል ወታደራውን ቁጠባውን ሓያል ሃገር ተኮይኑ ግብፂ ኢትዮጵያ ግን ነቲ ማይ ባዕሉ ክጥቀመሉ ክጅምር እዩ ግብፂ ድማ ተዛሪባ ዝሰምዓ የለን ስለዚ ኩሉ ግዜ እቲ መሰረት ናይቲ ፍልልይ ኣብዚ ዝብገስ ስለዚ እዚ ኣብ ግምት ብምእታው እዚ እንድሕሪ ኮይኑ እቲ ፀገም ናቶም እቲ ሽግር ኣብዚ ዝብገስ ተኮይኑ
ንኽንቅፅል ከለና እዚ ጉዳይ ኣብ ኢትዮጵያ ዝረአ ዘሎ እንታይ ክኸውን እዩ ንምባል ድማ ብቐሊሉ ክትሪኦ ትኽእል ስለዚ እቲ ፀገማት ዘሎ ናይ ክላይሜት ቼንጅ ንክልቴን ሃገራት ረስኒ እናወስኸለን ይኸይድ ስለ ዘሎ እቲ ፍልልይን እቲ ባእስን እቲ ዕግርግርን እናበርትዐን እናሓየለን እዩ ዝኸይድ ዘሎ ነዚ ኣብ ግምት ብምእታው ሕጂ ናብ ዞባና ንመለስ ከተሓዞ ስለ ዘለኹ እየ Shifting our attention to the latest from the Horn of Africa. Ethiopia's defense minister has traveled to Somalia for a bilateral visit, the first since diplomatic relations between the two neighbors nosedived last year. In a post shared on social media platform X, Ethiopia's Foreign Affairs Ministry said that the two countries have agreed to collaborate on the new African Union peacekeeping mission in Somalia, as well as strengthen their bilateral relations. Reports suggest that following the meeting between the two countries, Somalia's Foreign Affairs Minister declared that the protracted diplomatic dispute between Ethiopia and Somalia was over. ሕጂ እንታይ እዮም ዝብሉ ዘለዉ እዚ ብመንገዲ ናይ ኢትዮጵያውያን ሓደ ዓብ ዓወት እዩ ኮይኑ ዝዝረብ ዘሎ ብግምጣሉ ድማ ኤርትራ ኣብ ገፃ ከም ዝተፀፍዐት ገይሮም እዮም ዝዛረቡ ዘለዉ ኣብዚ ግን ኩሉ ግዜ ኣስተውዒልና ክንሪኦ ክንክል ኣለና ኤርትራ ንሶማልያ ክትሕግዛ ከላ እንታይ እዩ ናታ ትፅቢት ኣነ ኣብ ውሽጢ መንግስቲ ኤርትራ የለኹን ስትራቴጂካዊ ኣጠማምታ ናይ መንግስቲ ኤርትራ እውን ዝፈልጦ የብለይ ካብቲ ኣብ ፓብሊክ ዝወፅእ ዘሎ ሓበሬታ እየ ናተይ መደምደምታ ወይ እውን ናተይ ትንተና ዝህብ ዘለኹ ኤርትራ ንሶማልያ ክትሕግዛ ከላ ከም ሰናይ ጉርብትና ርግኣት ናይቲ ሃገር ንምውሓስ እምበር ኣብ ሶማልያ ወደብ ናይ ባሕሪ ክትወስድ ወይ እውን ኣብኡ ሰራዊታ እትያ ንሶማልያ ባዕላ ክትዝዛ ድሌት የብላን ኤርትራ ዝሓለፈ ዓመታት ብምሉእ እንተሪና ኤርትራ ኣብቲ ከባቢቲ ሰናይ ጉርብትና ንክህሉ ይደልዮ መንግስቲ ኤርትራ ድማ ኣገለገለ መንግስቲ ሻዕብያ እንተበልኩ ኣነ ከምዚ ከም ሕማቕ ዝስማዓኩም ሰባት ኣሎ ሻዕብያ ማለት እኮ ህዝቢ ማለት እዩ መንግስቲ ናይ ህዝቢ እንተተባሃለ እንታይ ጎድለካ ሻዕብያ ማለት ሻዕብ ማለት እዩ ቶም ደይፈልጡ ዳዮም ንመንግስቲ ኤርትራ መንግስቲ ሻዕብያ ዝብሎ ሻዕብያ እኮ ህዝቢ እዩ መንግስቲ ኸ ናይ ህዝቢ ክኸውን ዝግብኦ እዚ ኮምፕሊመንት ፀርፊ ዘይኮነ ኮምፕሊመንት ኣነ ኸ ሻዕብያ ዝብሎ ካብቲ ኣመፃፅኣ ብህዝቢ ገይሩ ዝመፀ ስለ ዝኾነ ብኸመይ ኣነ ሻዕብያ ክብሎ ዝመርፅ ኤርትራን ሻዕብያ ነቲ መንግስቲ ብሻዕብያ ክገልፆ ከለኹ ኸ ብልሕናቱ እቲ ታሪኻዊ ኣመፃፅኣን ብልሕናቱን ስለ ደንፀባርቕ እንታይ እምበር ነቲ መንግስቲ ንምቁንፃብ ገለ ኣይኮነን ኣገለገለ ሰንሲቲቭ ኣይንኹን ፅኢልካ ጓል መንገዲ በቃ ነገራት ናብ ካልእ ሕልኽልኽ ዘብልዎ ሰባት ትርኢ በቃ ንነገርሲ ብዓይኒ መርፍእ ክሕልፍዎ ዝደልዩ ሻዕብያ ንህዝቢ ኤርትራ ዝውክል እዩ ፀላትና ሻዕብያ እንተኢሎምና ከም ፀርፊ ክስማዓካ የብሉን ኣነ ንዓይ ሻዕብያ ክብሉ ከለዉ ከም ዘኹርዕ ነገር እምበር ዝሕፍር ነገር ኣይኮነ ደርፊ እኳ ኣላ ብኤርትራ ማልየ ሻዕብያት ዮም ሻዕብያት ፈጅር ሻዕብያት እናተባሃለ ይዝረብ ነይሩ ምክንያቱ ትማሊ ሻዕብያ ኢና ሎሚ ሻዕብያ ኢና ፅባሕ እውን ሻዕብያ ኢና ዝብል እዚ ኸ ሸዓብ ካብ ህዝቢ ዝመፀ ሽም ስለ ዝኾነ እዚ ከም ሓደ ፅቡቅ ነገር እምበር ሕማቕ ኣይኮነን ሊቭ ዳታ ኣብቲ ኮሜንት ስለ ዝረኸብኩ ወይ ኣድረስ ዝገብሮ ዘለኹ ሕጂ መንግስቲ ኤርትራ እወ ብዙሕ ፀጋታት ከሲሩሎ ብዙሕ ግዜ ከሲሩሎ ብዙሕ ኤነርጂ ከሲሩሎ ንሶማልያ ንክሕግዝ ግን ምስ ኢትዮጵያ ሰናይ ጉርብትና ምግባርካ ፀገም ኣይኮነን እቲ ኢምፖርታንት ነገር እቲ ኩናት ናብ ዘይተደለየ ኩናት ክኸይድ የብሉን ብግምጣሉ ግን ስጋኣት ናይ መብዛሕትና ኤርትራውያን እንታይ እዩ ሕጂ ጉዳይ ሶማልያ ስለ ዝፈትሑ ናይ ሶማልያ ፀገም ስለ ዝተኣልየሎም ሙሉእ ሓይሎም ናብ ኤርትራ እንተገበርዎ ኸ ዝብል በረዳት ኣሎ ቀዳማይ ነገር ሓሶት ናይ ኢትዮጵያ ፅቡቅ ጌርኩም ክትርድዎ ክትክእሉ ኣለኩም ጉዳይ ናይ ሶማልያ ዝተወደአ ነገር የለን ኣብ ሶማልያ ሰራዊት ናይ ግብፂ ከኣቱ እዩ ውሳነ እዩ እዚ ኢትዮጵያ ድማ ገለ ክፋል ሰራዊት ናታ ኣብ ሶማልያ ጠጠው ክብል እዩ ስለዚ there's going to be another more tension ብርቱዕ ዝኾነ ቴንሽን ይክህሉ ኣብ ሶማልያ ምክንያቱ ሰራዊት ናይ መንግስቲ ኢትዮጵያን ሰራዊት ናይ ግብፅን ፊት ንፊት ኣብ ሶማልያ ክራኸቡ እዮም ሜይቢ ፕሮክሲ ዎር ንሓትሕዶ ሽግር ክፈጥሩ ከም ዝኽእሉ በቲ ዘሎ ፖለቲካዊ ወጥራ ኣብ መንጎ ክልቴን ካልእ ፀገም ከጋጥም ከም ዝኽእል ጥራይ ናተይ ገምጋም But leave that aside. He said that the issues with Ethiopia were resolved through Somalia's patience and trust. But Somalia is yet to comment on whether there were discussions on the new peacekeeping mission in the country called the African Union Support and Stabilization Mission, or the AUSSOM, which is tasked to fight the Al-Shabaab terrorists. Now, the visit from Ethiopia's defense minister follows a similar visit by Somalia's foreign affairs minister to Addis Ababa late in December that aimed to strengthen the commitments made by both countries in Ankara. The Ethiopian delegation's visit to Mogadishu also comes after Thai naval base deal with Somaliland, Somalia's breakaway. ሕጂ እንታይ እዩ ኩሉ እዚ ኢትዮጵያ ትገብሮ ዘላ እንታይ ንርኢ ኣለና ሶማሊላንድ ዝበሃል ሃገር ከም ዝተረፀ ወይ እውን እቲ ሶማሊላንድ ዝበሃል ዝነበረ ንዓመት ሙሉእ ኣብ 24 ኣዛራባ ርእሲ ዝነበረ ከም ዝተጓሕፈ ንርኢ ኣለና እንታይ የርእየና ለይቱ አብይ ኣሕመድ is once again proving ሓቀኛ ምስሊ ናይ አብይ ኣሕመድ ደጊሙ ይንፅር ኣሎ እንታይ ይስኸ ንዝኾነ ይኹን ሓይሊ ምስኡ ክሰርሕ ዝፀንሐ ኣምፅኡ
أبشقاق كجحفو صجام كم زي بلو نسوماليا كصرفون كقناصبون قلملص انيحم نت سوماليلاند دما ناي قلم حزانا يرو نحنا من سوماليلاند ناي مصاينا محزنات لنا بلا بلا يبل نيرم سوماليلاند غعفا بيلم نا سوماليا خيدم سوماليا شجرنا فتحنا لنا حجن سوماليا مجنجان كجمريم نيرترا مصراف نيرترا مدخام دما كقصن يو سلمتاي سوماليا كابيرترا منتيلنا نيرترا انت غبرلان سوماليا by the way قلقله سبات بوستس غبروا ونريانيره I think it's a very important input قلقله سبات ابزي أزندي توقعوا مجلس نهاية منجستي سوماليا أو كم زوجة إيرتراويان حنت نجار بزي صحيح فاملي رب قلت نجارات منجستي نهاية من يخاطب له بزي تسفاني وس صحيح نيرو كم لما جورج بهالون بوست جيرام نيرم انتهى مزبلو زلو منجستي سوماليا أجش تحرم مفتار هذا معلب وسيدو كم زلون لمنجستي إثيوبيا صارتنا إثيوبيا أو خصنا كم زلو تسفاني وس كومنت مسحبه قال جورج بهال دما انتهى له نيرو إيرترا نزيوم رقعة زي بلو على مؤمن مرقص يوم عندما زي نصور وحيفة أبغى دايا كتتوكر له كم عندما زمدنا أمستن G7 بهالعقارات نابنا توكيرا نعون محيال كتقوية كتكل له كمون مستن بريكس جبرزلو وعزو أوتات كتتوكر كتكل له مهنياتو السودان يخون إثيوبيا السودان يخون سوماليا نيرترا وسخولا نجري بلو من أبز درجة زي انترفوا قوتيتو من أفشجر كتونان جزينا غبا خلولنا كم صورنا زخول نجاري بلومن ويس بغز مدنا كم صورنا خلو باي ذا واي نتعمل سنة نزي أخبو من كسر ترى نسوماليا خيدا رانا أبزخوني هنا قطع من كسر ترى لوخنا تون نسوماليا سدد يلا كم صور خلو غني قبله ماله متيو أبيت فتاة زراري بو زكال نحن قبرنا يبلو ماله جن بعلو نفاري تخاري ونعبهم كيدون لعل تحتن ويكا دبلومات من يسوق جات وسأي قال ما ليس دي اللون أبتا بقالوا على أب نيويورك تخيدهم يرغبوا أب أي زراربو قبت هذا مسألة تجد سنة أنا سلة لينا مس قبت زلوا من قد قبسي نقبسي نا حقوس كوي مس قبسي زمدنا أنا قبر كم خادونا لا يسلا زخوني قبسي heavily invested يوم في سوماليا أنا أتوني إثيوبيا أبو كبت كواس لازدلي زلوا لازم تقول داي إيرترا ذك على جيران أنا ملا سبتارسي إيرترا بزي زخونك سارة زي بالله حالوت نجاراتنا تقول داينا إيرترا زي سالوت زلوين عن رجالنا من كسر ترى دما كم تسوق له ويلكم يلو يقبلهم أي حمد صفان في يقبلهم كل تمعتي نحن معتي ينقرهم كعب حليفوجن من كسر ترى زخسرة نجار زلوا يبلون تقول داي قالوا تجبروت أجمع يبلون كم دما من كسر ناي سوماليا present ناي سوماليا من نزم جبارو إزعجوا سنة وسينو وزلوا مو سانو ناتي جم يزون ميت خاميت يرجس أنيا خيني نقرأكم على خيبلني أسمرا خيدو كل تمعالتي مس بريزنت نا إيرترا بريزنت سياس كوفي لتزراري بي لذي أزياغ نخن جبراينا من البعض مستزل لنا كونتات إما أقسم معكم يبلون ويجلم اللي بترد اليوم مالو لذي إذا كونتاتنا سوماليا دما إيرترا بتخكل عين سلوتريو جبت دما تعطو سلازلا سلازي كابون أبو ما أكلها من قدي مس إيرترا كي ترد إذا جبراي مثلاً that's why دما بأكل نسمر عنا خدج راخو بزنا بري بتوم ناي سوماليا اكتيفيستس وردت اقاتي مو زلوت مراحين يبحكي نيرترا زتقلم زلو ناي بحكي زحزن منغستيوم زبلو زلو ኤርትራ ግን ኦሬዲ በአካል መጪው ካብ አንካራ ምስተመለሰ ናበስ መራ ኸይዱ ክልተ መዓልቲ ምስ ፕሬዝደንት ኤርትራ ከም ተራኸበር ኢና ኣለና ስለዚ ተረዳድዮም ኣለዉ ሓደ ነገር ካብ ከይተዘራረበ ወይ እውን ሕቁ ኸይዱ ጠሊምዋ ኣይኮነን ንሪኦ ዘለና በቲ ኮይኑ በቲ ጉዳይ ናይ ሶማልያ ኣብ ካልእ ኩናት ክንገለ እንተኸይዱ ንኤርትራ ከይፈተወት ኣብ ካልእ ነገር ክስዕባ ስለ ዝኽእል ዝነበረ እቲ ጉዳይ ርግእ ክብል ምኻሉ ኣነ ሕማቕ ኣይስምዓንን እዩ ገለገለ ሰባት ግን ሕማቕ ከም ዝተሰምዖም ርኢ ኣለኹ የግዳስ እዚ ከም ዝናሃለዎ ከሎ እቲ ጉዳይ ንሳቶም ናበይ ገጾም እዮም ዝጥምቱ ዘለዎ እቲ ፕሮፓጋንዳ ናይ አቢ በመንገዲ ሀገራዊ ቴሌቪዥን ናቱ ነዚ ይመስል ለአያሌ ዘመናት ከናኘችበት የቀይ ባህርና የኤደን ባህረ ሰላጤ የጂኦፖለቲካ ስትራቴጂክ ታሪካዊ ግዛቷ በሴራ ተገፍታ ከወጣች እነሆ ሩብ ምዕተ ዓመታት ተቆጠሩ። ሀገሪቱ የወደብና የባህር በር አልባ ሁና በመቆየቷም ለዲፕሎማሲያዊ፣ ወታደራዊ፣ ፖለቲካዊ፣ ኢኮኖሚያዊና የደህንነት ስጋት እንዲደቀንባትም አድርጓል። የባህር በር ከሌላቸው ሕጂ እንታይ እዮም ክብሉ ዝፍትኑ ዘለዉ ድራማ ናይ ባሕሪ ለዘን መራኸብ ክንደይ ዝፈትወን ኣነ ግርም ዝብለኒ በቃ ኣብ ደገ ባሕርና ካብ ንስን ርብዒ ዘበን ሓሊፉ ኣብ ሰንኩ ድማ ትቁጠባና ክምዕብል ኣይከኣለን ኣብ ደገ ባሕሪ ምህላው ድማ ኩሉ ሽግር ኣብ ኢትዮጵያ ዘሎ እንኳላይ ምስ ፋኖ ዘሎ ኩናት ኣብ ሶማል ዘሎ ኣብ ዓፋር ዘሎ ኩናት እውን ብኡ ይጠጥቑ ዝብል እዮም ዝብሉ ዝእመን ዘረባ የብሎምን እንታይ ግን እዚ ተስፋታት ትቦነ ትሰብ ምሻለካ ደይብልካ ነገራት ናርኣኻ መዓልታዊ ከም ዘንባህቕ
أباف دقة بحري بزح كركب كم زغل ليتم معلتن دقاقيم كازغا بروباغندا يسرعي ليتم معلتن حسوت أنا جير كاتسب قبلي غلي هذي عبد ما بعلوني الويم يلوم يمزم توازلوا بتدقاقا من نزاز ربازي ዘመኑ ተቀይሯል። ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። የአፍሪካ ቀንድ ፖለቲካንና የቀይ ባህር ተጎራባች ስለወንታይ ዝብል ዘሎ ዓለም እጂ ይፍለጥ ኢትዮጵያ ብዘይ የማት መንገዲ ኣፍ ደገ ባሕሪ የድልያዩ እዩ ዝብል ዘሎ ኣፍ ደገ ባሕሪ የድልያዩ ክንምንታይ ተዛሪብካ እዚ ነገር እዚ ብኸመይ ይጉስጉስዎ ከም ዘሎ ክንሪና መጀመርያ ግን ኣብይ ኣሕመድ ሰፊሕ ፕሮፓጋንዳ ዝገብር ዘሎ ካልእ ሽግር ኣጋጢምዎ ስለ ዘሎ እዩ እቲ ሽግር ናቱ ድማ እንታይ እዩ ኣብዚ ስምዕዎ እቲ ኣጋጢምዎ ዘሎ ጆሃር ዝበሃል ሰብ ከም ሓደ ብርቱዕ ብረት ኮይኑ ይመፅይዎ ዘሎ ምስ ህዝቢ ድማ ይራኸበሎ ብብዝሒ ህዝቢ ድማ ይስዕበሎ ስምዑ ሕጂ ሓድሽ ኢንተርቪው ገይሩ ዝበሎ ካስምዑ በፊት የሆነ ነገር ነው አይደለም ኬዝ ስተዲ ነው የምታጠናው ከዛ በፊት የነበሩ ኬዝ ስተዲዎች ምንድነው ዲፕ ስቴት ውስጥ ያለው የሴኩሪቲ ስትራክቸር ነው ካውንተር ሪቮሉሽን አድርጎ አዲሱን አመራር ገልብጦ ስልጣን ይይዛል ሶኛ ስንጠረጥር የነበረው በተለይ በህዋት የተገነባው ዲፕ ስቴት ሴኩሪቲ እና ኢኮኖሚክስ ስቴት ካውንተር ሪቮሉሽን እንዳያደርግ ነው የተዘጋጀንበት to that extent clear plan ነበረን we never እዚያ ሓንቲ ምስጢራዊት ዘይኮነሲ ኣገድ ሪያሊቲ ቼክ ጆሃር መሐመድ ናይ ህወሓት ሓይሊ ካብ ስልጣን ክንኣሊ ከለና ገምጋም እንታይ ወሲድና ነርና ዝብል ዘሎ ካብ ታሪክ ተመሊሱ ኣብ ዝሓለፈ 5-6 ዓመት ዘጋጠመ ኩነታት ይዛረብ ዘሎ ንሕና ተመክሮ ናትና ንግብፂ ኢና ንጥምት ነርና ኢሉ ስለምንታይ እዩ ንግብፂ ንጥምት ነርና ኢሉ ኣብ ግብፂ ህዝቢ ሰላማዊ ሰልፊ ገይሩ ነቲ ሑስኒ መባረክ ናይ 30 ዓመት ስልጣን ሒዙ ዝነበረ መንግስቲ ገምጢልዎ ኣልይዎ ምስ ኣለዮ ዲሞክራሲያዊ ምርጫ ገይሮም ንመን መሪፆም ነቲ መሐመድ ሞርሲ ዝበሃል ዶክተር መሐመድ ሞርሲ መሪፆም ንሱ ግን ኣኽራሪ እስላሚ ስለ ዝተባሃለ እቲ ኢስታብሊሽመንት ብድሕሪ መጋረጃ ዝነበረ ኣብ ናቱ ተመክሮ ድማ ህወሓት ማለት እዩ ንህወሓት ወላ ኣለናዮ ወታደራውን ጸጥታውን ኩነታት ፖሊስን ወታደራትን ስለያን ሒዙ ከም ብሓድሽ ፈንቂልና ክምለስ እዩ ዝብል ገምጋም ነርና ምክንያቱ ኣብ ግብፂ ኤግዛክትሊ ከምኡ ስለ ዝተኻየደ ብድሕሪ መጋረጃ እቲ ወታደራዊ ሓይሊ ናይ ግብፂ ከምኡውን ካልእ በዓል ሲሲ ማለት እዩ ነቲ ብህዝቢ ዝተመረፀ መንግስቲ ኣልዮም ስልጣን ክቆፃፀርዎ ስለ ዝኽኣሉ ንሕና ድማ ንፈርሆ ዝነበርና ህወሓት ወታደራውን ጸጥታውን ኩሉ ነገር ኣብ ኢዱ ስለ ዝነበረ ቁጠባውን ስለ ዝነበሮ ንኣቢ ኣብ ስልጣን ምስ መፀ ቁሩብ ትለይ ግዜ ወሲዱ ከም ብሓድሽ ሪኦርጋናይዝድ ኮይኑ መፅኡ ከኣልየና እዩ ኢልና ኢና ንግምት ነርና እዩ ዝብል ዘሎ እንታይ ዳ ኣጋጢሙ ሓደ ዓብይ ሚስ ካልኩሌሽን እጂ እውን ኣከባቢና ዘጋጥሙ ፀገማት ተመሳሳሊ ኩነታት ንሪኦሎም ስለ ዘለና ኢና ስምዑ እንታይ ይብል ኣብዚ አንደኛ አሰምሽናችን ለማናገዱ ይሆናሉ ነው እነዚህ ሰዎች ወድና ወዲ እንዳይሄዱ ያዘጋጀናቸው መንገዶች ነበሩ ወይ እንዳይገለበጡ አሁን የኛ ጥርጣሬ ምንድነው ዲፕ ስቴት ነበረው ኢንተለጀንስ እና ሚሊተሪ ከኢኮኖሚ ኤሊቱ ጋር ተያይዞ ካውንተር ሪቮሉሽን እንዳያደርግ ካውንተር ሪቮሉሽን ነበር ነው ቤዚካሊ we did not see this one coming probably that was our blind side and I don't think it was only our blind side I think it was pretty much everybody's blind side because we never anticipated this guy to come because he was never in the surface እና ሌላ ደግሞ ብዙዎች አሁን የተረዱት የሚድል ኢስት ሮል በደንብ አልተረዳም ሕጂ ኣብዚያ ኣነ ምስ ዝፃረር ሓሳብ ይዘለኒ ንሕና ህወሓት ብዝኾነ ይኹን መንገዲ ተገምጢሉ መፅኡ ነቲ ስልጣን ክቆፃፀሮ እምበር ኣብይ ኣሕመድ ከምዚኣ ገይሩ ካብ ፖለቲካ ከውፃና ብፍጹም ኣይተፀበነ ንሕና ጥራይ ዘይኮነስ ኩሉ ሰብ ይተጋግየ ብዚያ ዝብል ዘሎ ኣብይ ኣሕመድ ኣውት ስማርት ክገብረና ይሓሰብና ንብል ኣሎ ኣብዚያ ግን ሓንቲ ኣገዳሲ ዘረባ ገዲፍ ኣሎ ኣብይ ኣሕመድ ስልጣን ምስ ሓዘ መጀመርያ ዝወሰነ ስጉምቲ እንታይ ምስ ኢማራት ዝምድና ገይሩ ኢማራት ክሕግዝዎ ጀሚሮም ካብኡ ንላዕሊ ግን ሓንቲ ኣገዳሲ ፋክተር ኣላ ኣብ ዘይጠቕሳሱ ኤርትራ ዝበሃል ሃገር እዩ ስለያ ናይ ኤርትራ ኣብ ኣዲስ ኣበባ ከም ዝኣተወ ኣብይ ኣሕመድ ብሰራዊት ናይ ኤርትራ ይሕሎ ከም ዘለዎን ከም ዝሕገዝ ከም ዘለዎን ነቲ ህወሓት ዝበሃል ድማ ኣብ ኩሉ ዘለዎ ዝቆፃፀሮ ናይ ኤርትራ ሰራዊትን ገለመለን ከም ዘሎ ባዕሎም ይዛረቡ ነይሮም ብካልእ ዘራርባ ህወሓት ኣብ ስልጣን ከይመፅእ ተገምጢሉ ንኸይመፅእ በዓል ጆሃር ዘይኮኑ ዝኽልክል ነይሩ ሻዕብያ እዩ ዝኽልክል ነይሩ ሓደ ብኡ መንፅር ድማ እዚ ኢማራት ዝበሃል ድማ መጀመርያ ገለ ካብቶም ዝገብሮም ስጉምቲ እዚኦም ሪፐብሊካን ጋርድ ዝበሃሉ ሓደ
ወታደራዊ ሓይሊ ኣሰልጢኑ ነቲ ፕሬዚደንት ንኣብይ ኣሕመድ ጥራይ ዝከላኸሉ ኣሰልጢኑ ወታደራዊ ዓቕሞምን ገለመለዮም ኩሉ በዓል ዝኣልዮም ሰባት ከም ዝገበረሉ እዩ ዝንገር ብኸምኦም ከም ዝሕሉ ሕጂ እውን ሪፐብሊካን ጋርድ ዝበሃል ከም ዘሎ ኢማራት ተቀላጢፎም ነቲ መንግስቲ ክቋፀርዎ ግዜ ይወስደሎም ገንዘብ ስለ ዝነበሮ ነዚ ክገብሩ ከለዉ ግን ምስ ኤርትራውን ርክብ ስለ ዝነበሮም እዩ ምስ ኤርትራ ፅቡቅ ዝምድና ስለ ዝነበሮም ኢማራት ኣብቲ ወንታ ኣብ ሓሰብ ስለ ዝነበሩ ኤርትራ ኢማራት ኣቢ the biggest enemy ኣብቲ ሽዑ ዝነበረ ህወሓት ካብቲ ገይም ክእሎ ክኽእል ኣለዎ ህወሓት ድማ ክምለስ ኣሜሪካ ግብፂ ካልኦት ሓይልታት ይሕግዝዎ ነይሮም ኣብ መወዳእታ ኣብይ ኣሕመድ ብዝወሰዶ ካልኩሌሽንስ 10 ግዜ ንኤርትራ ይመላለስ ነይሩ ኣብቲ ግዜ ትዝክሩ ተኮይንኩም ምክንያቱ ኤርትራ ርጉእ ዝኾነ መንግስቲ ኣብቲ ስልጣኑ ደው ንኽብል ድማ ክሕግዞ ዝኽእል ልክዕ ከም ትመለስ ኣብቲ ሳንሃደን ክመፅእ ከሎ ዝተኸተሎ ማለት እዩ ኤርትራ ርጉእ ቦታ ንክሕዝ ዝገበረቶ ሰያ ምክንያቱ ንዑ ስለ ዝፈቱ ጥራይ ኮነ ሻዕብያ ወይ ኤርትራ ትገብር ነይራ ከምኡ ህወሓት ተመለሰ ዝለዓለ ዋጋ ከኽፍሎም ስለ ዝኽእል ዝነበረ ነቲ ዝነበረ ኩነታት ንምእላይ መጀመርያ ቀዳማይ ፀላኢና ህወሓት ይብል ኣሎ ብዛዕባ ስልጣን ክዛረብ ከለካ ካልአይቲ ምሳ ኣልግብ ኣቢሉ ዝተዛረባ ኣለዋ ኣብዚያ ስምዕዋ እዚያ ኸ አሁን ርብርብ መሆን ያለበት if አንድ እጥረት ካለ የነኚህ የሚድል ፓወርስ where is going that is the message I have for them so እዛ ሕቶ ሕጂ ትመፅእ ዘላ ስምዕዋ ሶሪ እዚያ ተሕቶ ጀዋር 4 PM የሚለው አሉ በመጨረሻም እሱን ኮንሲደር ታደርጋለህ ብዙ ሰዎች ጀዋር 4 PM ይላሉ ጆሃር ኒ ፕራይም ሚኒስተር ዝብሉ ሰባት ካለው እዚ ከመይ ካትርዮ ኢሎሞ ፕራይም ሚኒስተር ኮንዲ ካትደሊ ኢሎሞ ታመልሲ ኣወል ስዒድ ኢልዋ ዝነበረ ደጊሞ I don't think people are serious ሞገት this is not a laughing matter ባለ ጭንቅላት ላይ ነው ጥምጣም የሚጠመጠመው ማታጅሩ ረጥ ሰበታ መረንስል I am dead serious the country is almost gone ኣነ ኣብዚ ሓለፈ ርእስን ተለካ ከመጠምጠምያ ትገብር ወይ ቆብዕ ትገብር ክብል ከለኹ ሰብ ዝተረዳእኒ ዘሎ ይመስለንን ናይ ብልበየ ዝብል ዘለኹ ሃገር ኣብ ውጥቀት ደረጃ ኣብ ምዕናው ደረጃ በፂሓ ዘላ ስለምንታይ ከምብል ኣሎ ስምዑ ሕጂ ሃገር ኣብ ከመይ ደረጃ ወዲቓ ከም ዘላ ብካል ንፅር ዝበለ ቋንቋ ክዛረብ ጀሚሩ ኣሎ ይሄ እኮ every general in ENDF knows this 2,300 ብር እየከፈሏቸው ወታደሮቹ ራሽን አያገኙም they are scattered across every ቀበሌ ውስጥ the economy is dead you know ይሄ ባለበት ሁኔታ ላይ ማጠቅላይ ሚኒስትር ምናም እስቲ ኢትዮጵያ ትቀጥልና እስቲ ይሄ ሀገር ይቀጥልና ሀገር ሶንታይ ዝብል ዘሎ ጆሃር መሐመድ ሃገር ክትፈርስ ቁርቢ ተሪፍዋ ዘሎ ወታደራት ናይ ኢትዮጵያ ከም ናይ ኤርትራ ይኮነን ስንነኺሱ ሓደ ስምባንን በሊዑ ክነብር ዝኽእል ኣይኮነን ደሞዙን ተደንጉይዎ ብረትን ገለመለም ጉሒፉ ክተፋልካ ዝኽእል ሰራዊት እዩ ብ3,000 ብር ከምቲ ዝድለ ራሽን ዘይረክብ ዘሎ ሰራዊት ስለ ዘለና ሓደ መዓልቲ ክፍንጀር ከም ዝኽእል እቲ ሃገር ኣብ ሓደጋ ወዲቓ ከም ዘላ እዩ ዝነግር ዘሎ ኣመይ ንሱ ዝብሎ ዘሎ ጥራይ ኣይኮነን ብኩሉ ወገን ንሰምዖ ዘለና ዘረባ ኣብዚ እውን ስምዑ ሰራዊት ውስጥ የነበሩ ከፍተኛ መኮንኖች በገዛ ፈቃዳቸው የፋኖ ኃይሎችን እየተቀላቀሉ የሚሰጡትን መረጃ እያየን ነው ምናልባት ለውይይታችንም እንዲጠቅም የሰራዊቱ ካፈራቻቸው ወታደሮች ወይም መስመራዊ መኮንኖች መካከል አሁን ፋኖን ተቀላቅሎ በጎጃም ላይ የሚደረገው ውጊያ ላይ አንድ አዋጊ ሲናገር የሰማሁት አለ በሌላ መልኩ ደግሞ ብልጽ ናይ ኣብ ክልል ኣምሓራ ሰራዊት ናይ ኢትዮጵያ ካብቲ ሰራዊቱ ናወፅእ ናብቲ ፋኖ ይሕወስ ከም ዘሎ እዩ ዝነግር ሓደ ወታደር ናይ ኣቢ ወይ እውን ናይቲ ብልጽግና ወይ እውን ናይቲ ፌደራል ሰራዊት ወፅዩ ናብ ፋኖ ክፅምበር ከሎ እንታይ ዝነግረካ እንታይ ነገር ይርዳኣኩም ኣነ ክሪኦ ከለኹ ሓደ ነገር እዩ ዝርዳኣኒ ፋኖ ደሞዝ ዘለዎ ሰራሕተኛ ወታደር ኣይኮነን መግቢ ዘለዎ ኣይኮነን ኦርጋናይዝ ሰራዊት ኣይኮነን ሓደ ወታደር ወይ እውን ሓላፊ ናይ ፌደራል ካብቲ ናይ ፌደራል ሰራዊት ናብ ፋኖ ክፅምበር ከሎ ብክልተ ነገር ጥራይ ክሪኦ ዝኽእል ሓደ እቶም ፋኖ ክዕወቱ ከም ዝኽእሉ ይርኢ ስለ ዘሎ ስለዚ ምስኡ ምሕዋስ መጀመርያ ቅድሚኡ ዘሎ ኣምሓራይ ክኸውን ይኽእል እዩ ነቲ ቃንዛ ናይቲ ህዝቢ ኣብ ልዕሊ ኣምሓራ ዝወሪ ዘሎ ስለ ዝርዳእ ዘሎ ካብ ንዑ ዝውፅእ ምስቲ ነቲ ወፅዓ ንምክልኻል ጠጠው ኢሉ ዘሎ ምስኡ ክኸውን እየ ክብል ከሎ ብዓይኒ ረብሓ ክትሪኦ ከለካ ድማ ደሞዝ ኣለዎ ምስቲ ፌደራል መንግስቲ ክኸውን ከሎ ደሞዝተኛ ሰራዊት ገዲፉ ንደሞዙን ንረብሑን ገዲፉ ናብ ፋኖ ክሰግር ከሎ ሓደ ንኸይመውት ምክንያቱ ኩናት ተቐፂሉ ክቕተል ስለ ዝኽእል ካልእ ድማ ምናልባት ፋኖ እውን ክዕወት ስለ ዝኽእል
نربحان عيب والكيون إذا كواس عني خنزبل علامة كون خليو كالو دماء of course أم حارته ولا تقينهم حزبهم سقاي وردو مالو برتنا يمنقسوا تقبلهم حزبهم كتفو هجرهم كفل هجرهم كسنو تي دلونيوم أفتقراي استفدت مكونة سلازرايو أمام حركة الجماعة دلونيوم بحفشة أبي أحمد جلو وصقم كم معلتنا معلت زبقاسك خون كم زغلن تكون هذا دماء نبعاسي خيط كم زلون بفلاي دماء نبع الجوهر زقبرو زلون متكعت دماء زقادة نوع كاونتر نقبر بروباغندا نأبنا زي مسد የሶማሊያ መንግስት የኢትዮጵያ መንግስት ትንኮስ አድርጎብናል ጥቃት አድርሶብኛ ብሎ መግለጫ ያወጣው እቺ የኤርትራኖችን አያ ግብጾችን ፍላጎት ለማራመድ ነው የሩሲያው አምባሳደር አንድ ነገር ብለዋል የሩሲያው አምባሳደር ምናሉ መሰለ የባህር በር ጥያቄ እንደግፋለን በሰላማዊ መንገድ እስከሆነ ድረስ ተው እንጂ ክቡር አምባሳደር እርሶ ክራሚያን ያዙት በሰላማዊ መንገድ ነው እንዴ ናይ እንት ኻንታይ ዝብል ዘላብ ናይ በይኑ ሁተታ ዝነብር እንዲሁ ናይ ራሽያ መንግስቲ ሲ አምባሳደር ሲ بسلامه من قد إثيوبيا أفتق بحر نختركب كن حجزينا قبل كله نمانيو مالتي بمسكبرت كاجن كريميا زبحال بسلامه من قد يهم وسيكم قال زراربا راشيا إذا سوبر باور نماني كفرار هزي كاب إثيوبيا يكون أفتق بحر كتركب مريت كمان كتركب أي تخلنها أنت فتينهم كم تقعد محجي عسرت جزء تروح مشام استمبل سوا كم يوم كقبر زغل راشيا كتجبر كلا كم يقرين عمس لزلوا جرات ميبي who are you ماني خاص خاني يرتاك تفرارها اسخاكو في الكالو زي لغا مرعيقا شعبي ايدو ابي الوزلو دو ابي الونيرو اتليسي اذا كوفي لو ما زلو ابي نزومنا يوروما إليت رعرع زبلو زلو اتا سلطان كوف زبلو من زو حسو من اتا كرسي شعبي اينيرو اجيغن تليمومو كارمو يفتنو لو هو حاتونكم يجيرو شعبيا اب منبر مسامصون عود اليمو نشعبيا نمطفا سريحو نمنكس ايرترا نمطفا سريحو اما وداتا دما تصفيعو تغفيعو ام مغالي كوفي او دسكيلو لا ويلتشير لو اول سعيد زياتهم دما نزا تريفاتهم زلانيش تيغزي اول سعيد ابزانا مودتا فيديوناتو ናይ ክንደይ ግዜ ይዘለዎም ኢሉ ተዛሪቦም ነይሩ መቸም ሓፃር ዕድመ ከም ዘላቶም ሓቢሩ ነይሩ በቲ ኮይኑ በቲ ግን እቲ ኩነታት ናቶም በዓላቶም እንዲኦም ዘቀላጥፍዎ ዘለው it's a very very shocking but again ፕሮፓጋንዳ ናቶም ሰፊሕ ዝኾነ አንጻር ኤርትራ ፈንዮም ከም ዘለውን እቲ ፕሮፓጋንዳ ግን ሓድሽ ኣይኮነን ኤርትራ ብፍሉይ ድማ ኤርትራ ክሃርም ዝኽእል ኣይኮነን ስለዚ ንመለስ ናብ ናይ ኤርትራ መጀመርያ በዚ ንጀምር بنقحات منبر كم تناتكم اب عمد حدا غزي بزقرب قبر نقص ناتقششكا تراي اقرم شفح بزبلو درغونياتات ناتقطقط كان ايكونن زتكبر نيرو اب اثيوبيا ناي مجمريا قوام اتي امبل 10 شلو شخف لزمن سلطان نغاوس نمرغغا زتدرسه نغاوسو باغزيابير كم تشومون كاب زرء نقص سلومون كم زولدون صوي كبر نغستن حزبكم ما حضرلو زيكونس حزبكم زمزلون كچفلقلون تدرسه ناب حق حمورابي زقرارب فتها نغستيم زخاناي بعلوم زي كونس دبتراتاتهم حدا خباتهم ابا تخل هيمانوت كابزن كابتن اراريم كم صحفو كنزخاخركم نلبام امتولو اندي لبام امنغوهم انتلي مالته نغرو زن كلت خابتن شابو نغاوسكم ززوتروون زنبرو غنونات عنقصات كنزخاخركم نغاوسكم كابتا وتادر بيبدلم بالاغر نو يميكسو تبل غرمبيت عنقص سبغيسوم مبدل وتادر بدلوال جن بالاغري كاس إلهم كابتا سو مقدل بهج يتكلكلنو تبل عنقص دما سون مقدل بهج يتكلكلنو قالام بيهون إلهم يوم زفوردون يروم غريمو زازر بازيا مچم اول سعيد نمنتا علامه كم زبلان كاب زيرو تبغيسو زبلا زربا كم زي كون رديو امقز خونه مصنعات تقايدلو تاريخاو دساسا تغيرلو نمن نمتقاس نمنتاي علامه كم ستكملا تزربا زخونه جيغاي نبرون اول سعيد ناي ساعتن 10 دقيقه اندي غله بزح تحستو زنبرا فيديو سريحو كبقع ابزا نشتي كفال امها جيغا نزي بلو انا يفلطاني نيره هذا جزء انت يلو مسيلكم ابزا انا زري ابزنا ايرترا ميديا زرك بسب الوتاك زارب ترايز غواي اتا فيديو زغبرا نيم نا ايرترا مرغتي نا ايرترا كونتات بصوري منغدي بعزيو بلوص منغدي ني اثيوبيا ملسيبو نتقولوا زعندرو زنبر ملسيبو قال سبات ايرترا كون ملاسا زي توحطلهم كله خليهم انا تحقسي لكم انا تي رياكشن يبي نزازر بازيا ግን ሓደ ንሽተይ ክፋል ነይሩ ካብቲ ቪድዮ كندي فيديو بزعبا فيديو زي تغير له اول سعيد كبرتات ناتنا يهرمالو كم هيك خمس تكبر مجمريا انا تصبغ زغبره فيدباك تبوي زغبا كان راه بعك بزعبا ايرترا تقدس كوينكا
እትዘገርም ድማ ነቲ ታሪክ ዝፈልጡ ድማ ደጊሞም ጽሒፎም ኣይተጋግየንካ ኢሎም መራሕቲ ሃይማኖት ከም ኢሎም ነቲ ታሪክ ዝፈልጡ ከም ኢሎም ንኣቡነ ተክለ ሃይማኖት ኣይኮነን ነቒፉ ነዚ ኣባ ተክለ ሃይማኖት ዝበሃል ናይ ጎጃም ነቲ ሕገ መንግስቲ ናይ ኢትዮጵያ ዝፀሓፈ ንዑ ዝሃንደሰ ንዑ እዩ ተዛሪቡ ነቲ ኣቡነ ተክለ ሃይማኖት ናይ ብዙሓት ቤተክርስትያን ሽም ዝኾነ ቅዱስ ኣቦ ንዑ ይኮነን ተንኪፉኻ ኢሎም እቶም ኣቦታትን ነቲ ታሪክ ፅቡቅ ገይሮም ዝፈልጡ እቶም ነዚ ዝግብሉ ድማ ሃይማኖት ቤተክርስትያን ናይ ኦርቶዶክስ ተንኪፋ ከምዚ እናበለ ደይመደይ ኢሎም እዮም ንኣወል ካራክተር ናይ ኣወል ንክሃርሙ ኢሎም እዮም ከምኡ ዝገብሩ ክንደይ ግዜ ርአየ ኣለኹ ኣብ ነፍሲ ወከፍ ዝገበራ ቪድዮ ንእሽተይ ነገር ይደልዩ እሞ ብኣ ገይሮም ድራማ ክሰርሑ ይፈትኑ ኣነ ንምንታይ ኣንፃር ኣወል ክሳዕ ክንዲዚ ሓይሊ ክህሉ ክኢሉ ቀፃሊ እየ ዝሓትት ብዋይ ኣርደይ ከምዚ ዓይነት ሪኣክሽን ወላ እውን ካብቲ ሃገራውያን ዝበሃል ቦታታት እውን ትሪኦ ኢኻ ሓደ ግዜ ግን ኣወል ስዒድ ሕማቕ ስለ ዝገብር ዘሎ ድዩ ኖ ነቲ ብትክክል ንህዝቢ ንኤርትራውነት ዝሓርም ዝነበረ ሓይሊ ቤላ ገይሩ ርእዩ ክሃርሞ ስለ ዝጀመረ ዘይተዋሕጠሎም ሰባት ኣሎ እዚኣ ጥራይ ኣነ መደምደምታ በፂሓ ዘለኹ ኣወል ዝሃርሞ ዘሎ ኤርትራውነት ዝሓርም ንዝነበረ ይዝሃርም ዘሎ ነታ ኤርትራውነት ብኩሉ መንገዲ ብሃይማኖት ብገለ እናገበሩ ኣብኣ ቤላ ገይሮም ነታ ኤርትራውነት ንኸጥፉ ዝፅዕሩ ዝነበሩ ደደልዩ ኣብ ዘላቶም እናሃረመ ነቲ ታሪክ ናቶም ብሽፋን ኤርትራውነት ንኸጥፉ ዝፅዕር ዝነበረ ቤላ ገይሩ የፅርዮ ስለ ዘሎ ንእሽተይ ሕጓፍ ንእሽተይ መልእኽቲ እናረኸቡ ናብ ኣወል ሕርቃኖም ከውፁ ወይ እውን እቲ ብውሽጦም ዘላ ኣጀንዳ ከውፁ ኢና ንርኢ ዘለና ኣወል ስዒድ ግን ብከምዚ ጠጠው ክብል ዝኽእል ኣይኮነን ኣይ ቲንክ ካብዚ ንላዕሊ ብርቱዕ ተቃውሞ ኣብ ዝገጠመሉ እውን ቀፂሉ ክሳብ ሎሚ ካብ ኤርትራ ብርቱዕ ዝኾነ ድምፂ ብምፍጣር ክሳብ ሎሚ ተስፋ ዝህብ ንህዝቢ ኤርትራ ሞራሉ ሓፍ ከብል መንእሰይ ኤርትራ ሞራል ንክስምዖ ዝፀዓረ ሰብ እዩ ደገፍ ዳ እምበር ከምዚ ዓይነት ስኢልካ ካብ ሃመማ ሓኸለ እናደለኻ 10 ግዜ ብዛዕባኡ ምዝራብ ኣነ ፅቡቅ ኣይኮይና ይስምዓንን እዩ ግን ኣፍኮርስ እቲ በፂሕዎ ዘሎ ደረጃ ተቐባልነት ብህዝቢ ንብዙሓት ቅኒ ክሕድረሎም ከም ዝኽእል ርድኣኒ ቅኒ ኣሎ እዩ ማለት ከምዚ ናይ ኣወል ፖፑላር ሰብ ክኸውን ከሎ ሰብ ተቐባልነት እናረኸበ ህዝቢ ዝሰምዖ እናኾነን ህዝቢ ዘሐጉስ ስራሕ ክሰርሕ ተጀሚሩ ብዙሓት ክኾኑን በቲ ቅኒ ድማ ፀገማት ክፈጥሩ ከም ዝኽእሉ ርዶ እዩ ብምቕፃል ኣብ ኤርትራ ሓደ ኣገዳሲ ዝኾነ ዋዕላ ሎሚ ተኸፊቱ ከም ዘሎ ኣብ ዕለት 4 ወርሒ 1 2025 ድሮ መጀመርያ ዓመት ሓደ ኢንተርናሽናል ኮንፈረንስ ተኸፊቱ ከም ዘሎን ኣብ ኣስመራ ፓላስ ይግበር ከም ዘሎን ብዙሓት ካብ ደገ ዝኣተዉ ስኮላርን ኣብ ውሽጢ ዓዲ ዘለውን ከምኡውን ናይ ዓለም ለኸ ኣብቲ ጉዳይ ተሳቲፎም ከም ዘለውን ሞርኒንግ ሴሽን ኣብነት ሎሚ ክግበር ምዃኑ ዝንግድገር ዘሎ ኣፕሊኬሽን ኦፍ ሳይንስ ን ቴክኖሎጂን ዴቨሎፕመንት ስለዚ ከመይ ጌርካ ሳይንስን ቴክኖሎጂን ኣብ ምዕባለ ክትጥቀም ትኽእል ዝብል ብፕሮፌሰር ገብረኣብ ኦባዝጊ ገብረ ብርሃን ኦባዝጊ ክወሃብ ምዃኑ ክንገር ከሎ ዊንድ ኢንጂነሪንግ ፎር ክላይሜት resilient and sustainable infrastructure ዝብል ካ insights and opportunities for Eritrea ካ ፕሮፌሰር ግርማ ብፁዕ ኣምላኽ application of digital tools for the sustainable management of heritage and heritage buildings in Massawa ዝብል ካ ብፕሮፌሰር ሰሎሞን ተስፋ ማርያም ክቐርብ ምዃኑ ዝገልጽ ሓበሬታ ንርኢ ኣለና ናይ ብሓቂ ዓበይቲ ስኮላርስ ከመይ ጌርካ ምትኣርሳት ዘልዕልዎ ዘለዉ ጥራይ እንተሪኢኻ ኸማን ተስፋ ዝህበካ ኩነታት ኢና ንርኢ ዘለና እዚ ከዓ ኤርትራ ብሉፃት ደቃ ምሁራታ ኣብ ቅድሚት መፅኦም ነቲ ኩነታት እቲ ንቅድሚት ክደፍዎ ከሎ ዳርጋ ኣብቲ ቅድሚት ተሪኹም ብምሉኦም ዓበይቲ ሓለፍቲ ናይ ኤርትራ ተሳቲፎም ኣለዉ ኣቡ እዚ ከዓ ፅቡቅ እዩ ንሳቶም ዝመርሕዎ ዘይኮነስ ስኮላርስ ዝመርሕዎ ዘለዉ ኮንፈረንስ ስለዝኾነ እቲ ንሳቶም ክብዎ ዝኽእል ፊድባክ ሰሚዖም ድማ ዘድሊ ለውጢ ኣብቲ ሕብረተሰብ ኣብቲ ሃገር ክመፅእ ከም ዝኽእል ምሁራት ኮፍ ኢሎም ተጋቢኦም ተተሰሪሖም እዩ ድማ እቲ ንደልዮ ዘለና ለውጢ ብቅልጡፍ ክመፅእ ዝኽእል ወይ እውን ነቲ ዝኽየ ዘሎ መንገዲ ፍጥነት ክትውስኸሉ ትኮይንካ ምሁራትን ክኢላታትን ከተሳትፍ ክትክእል ኣለካ ይሳተፉ ይነበሩ ማለት ኣይኮነን ግን ኣገይን ቀላሲ ቦታ ድማ ንሳቶም ኤርትራ ካብ መኸተ ወፂኣ ናብ ምዕባለ ገፅያ ትኸይድ ኣላ ፍልልይ ኣለዎ ኣብ መኸተ ወታደራዊ ሓይሊ ዘድልየካ ስኑ ንኽይሱ ኣብ ቅድሚት ነቲ ሃገር ከም ትቕፅል ክገብራ ዝኽእል ሓይሊ ጥራይ ዘድልየካ ኣብ ምዕባለ ግን ርእሲ ዘይኮነሲ ፍልጠት የድልየካ ምሁራት የድልዩኻ ክኢላታት የድልዩኻ ክልቲኡ ነንበይኒ እዩ ኣብ መኸተ ዘድሊ ዓይነት ስትራቴጂን ኣብ ምዕባለ ዘድሊ ስትራቴጂን ቁርብፈላለዩ ዳትስ ዋይ ድማ እዚ ኩነታት እዚ እቲ መንግስቲ ድሮ ስለ ዝፈልጦ ስጉምቲ ክወስድ ጀሚሩ ኣሎ which is beautiful ነዚ ክንርኢ ከለና ድማ ደስ ብለና ከም ወትሩ ካብ ውሽጢ ዓዲ ዝወፅእ ዘሎ ቪድዮታት ድማ ንርኢ مرات حبس له كان حدش عبس ده كل حبس ብጣዕሚ ደስ ዘብል እዩ ብምክንያት ሓድሽ ዓመት ዝኾነ መፅዓታት ታስሮ ብዙሕ ግዜ ዳት ናይ ስራሕ ይኹን ናይ ብዙሕ ነገር እስካብ ዝኻ ክንርኢ ብምክንያት ሓድሽ ዓመት ከም ክንገድፊና ይኮ እማ ዝነበረና ባህሪ ንጎድፍ ነበር ኣብ ከም ዝወልኩ ኖርማል ግዜ ከም ጎድፍ What's your name? Elon. Elon? What about you? Jason. Okay.
مو كنت تريد لك هو حد عمل بوع منفسي كل سب هالفور الله بوغن كمية هالفي لك بتعمل صبو دس يبلا كام صبغة دس يبلا ويزر بتعمل صبو مو مهنيات حد عمل فيه بزح سوات بتعمل صبو على انت تيجي كنت تجور مدبات لكن كنزاور ما كله زواتات هاد بصبو كنز الله ريو صحيح جزلنا بمدد ما اتنا يقدم بخسرنا يزينا يجي بصبو تجنزيرنا نحد اب حدش عمت حد شوتين نقرب اب حدش عمت مش نحن لما زاوا علنا مسكبابينا ها صبو مسمعتنا نزاور علنا مالك تسايب لكم من كم زي منسياتنا اشتو انا بحكي بريليانت زخون منسيات او وش تعدومات يوم ولا كاب قرقسم زوازا فيديو نيرو من البات نقرا من قدكم ريخم من تخينكم تريو زيراهم من تخينكم كن ابزون وتقولوا اب ايرترا اب قرقسم بزح سب كم زنبرن كم زي صبو زخونه كونسرت سكيروم انا حدش عامت حغوس كغبرو ببزح السبب تبحري كم سراي درو ناي فنكل بعالون قريب سلازلو درو اب ناي باصع غزيون سلازخونه ناي بحق دس زبل فيديوهات كاب ايرترا ونيرو ايرتراويان كحغوسو كنرخلنا ازينا نحغوس بزحاتنا بزي قد استعبير ترازو لما نسي من البات أبوتاتو بزح واقع كفيلهم ليهم أياتاتو بزح واقع كفيلهم لي تمنسي والواقع يخفل علون كفيلونيو كم زي لهم كحقوس ولا ون وحدات انتقون نتوم زح حقوس زلو كل سب أباز عمتي يحمس على ما لا تيكون بس أزبير ترى باز عمتي يكلني استفل عليه مغنيات قد كم زي لهم أبني حقوس بوتا كتريهم كلا خدمة نبحق نحقوس صبون هير تراس لندلي وحد كارتة مكرانة حلفن تزبي لذي حقوس كله كم زي له دسيلو صاوتن كزللن كله تحقوس انا بحق تحقوس انا نزخري خلقو اي نو كما يدما بزحت كالوت كم تحقوسكم يردعني انت وين ابزي سمعني رسم واسك صوتو شوم تكسع 29 تحساس مريچ محدرتي كبابيا كات سراحنا نبابر تعدن تخايدو ابزي اب 28 محدارات كبابن سوانين كلتن عدتاتن استخايد مريچ عصرتو حد دقانسيو زركبو ما محدرتنا كات سراحن كومون سوانين كلتن دقانسيو زركبوم 245 نبابر تعدت مريچ زوم تمريصون زلوا محدرتي كاتي سرحنا نبابر تعدن لثلاث عامات زغلغليا هابت مسرح مريچا تساتفنا دق انشو لعل كم زنبره كل غزي ديمقراسي دو لوط دو مريچا دو تبلو اب غراس روت يجمر اب تحتي اب عد درجه اب كتما درجه اب زوبا درجه كمنا بلينا بهاجر كمتصخل مجمريات حزبي بزعبا مريچا اب نشتي كبابي يكمهار زلو محزون قربيتون ودعدون ود هيمنوتو زي كونه كسرح زخل سب انت ما حد يروت راي وصي كم زمت مسفلته دحريو نقحتو نعبي بهاجر درجه كحسب يخل معناته اب من دفرا زقمت زلو اب اقرده زلو سب كم حدره كم زخل كردا عند زخل معاسيو اكبابيو كاب هيمنوتن عليتن صبيبنتن وصي زلو مسمرصه صبوك ركب كل ويون أكند وجي زلو تحجر كمعبلا زغل نتاكتمو كمعبلا زغل قديفو بسبب سبكا حماق سمس مرحة تشجرنا يتكتمنا باسم سكرش أنت يخون سبي مهرمو نو نحنا زواج أنا دامبر بيت سبنان قرابينان كل يبلنان أبزبل كبت حلو سلازي ديمقراطيا وزمرج أجلس بعلون بتمهرت ده يكون بتمكروني ده بتصح itu تمكر دما أبحث درجة خا جمرة زلكا ولا من البعد دمجي خلو خلت حجر كتبت خلي حاجة إيه أبحث درجة كم زهر خلنا أنا حقوس يسمعني بتعمل سبوق وين يريو أنا لو معرفش دما أبزي كود كفتني كم وترو خلنا حق الزخل زبل كود حسين زغرب لايك مقبار سبورت مقبار تقف مع دما ناي وترو سرح ناي يخون ناي وترو ناي كل ناس راح يخون لايك يقبركم ما يتحلفوا مزيات أم تدرفق قد فكم درسنا خانينا درفنا قنا خلص هورا بزحبي صقوبي يتمنى زمانا